thank you Lord hallelujah أبزا قداميتي سمون كابزا حداش عمت لو معلتي كن أوجينا هاليلويا لو معلتي بحدا خوينا خنوصينا آمين بحدا خوينا خنتحسينا هاليلويا إذا زمن زيا 2025 إخزابير يمسكن دكاناتنا أقفحنا هاليلويا لبنا أقفحنا إخزابير نملخلو زمن هاليلويا كاب كنتنا عبي وقولي حزر رأيلو زمن هاليلويا no matter what حسنا كنزمت هاليلويا كم فارس كم يتحس كوت خمس بلتو هاليلويا حسنا خنوت هاليلويا penetrate جيرنا خنوت كفتي عن كل اللي زبلنا بجيتا بيسوس كريستوس عمت ململام يخون مدرب دانا زلململو عمت يخون بجيتا بيسوس كريستوس بوانجيل نقلت قالو نبسات نمارخلو زمن هاليلويا سدرانا نمارخلو زمن احواتنا نمارخلو زمن اغزابير زخبرلو زمن واو هاليلويا اتي تمالو كواز ساغرنا املاح تمالي صلماتي زبره تمالي كونتاتي زي كونس ناتو دغنت زرا كله املاخي لومون هياويو 2025 هياويو هاليلويا 2024 دساغرني حجون هياوي نسو هياوي هاليلويا أملاخكم هياوي هاليلويا زنبر زل عالماوي أملاخ هاليلويا نجسات كحلفو نجسات كوردو نسو جنا أبزفانو الله هاليلويا أبزفانو الله نسو كابزفانو وريدو أيفلتن ناي مانم فحترتر ناي مانم فنترتر كابزفانو أيوردونينا أملاخ هاليلويا thank you Jesus thank you Jesus سلام حرتك thank you سلام فقرها thank you سلام تشكم كاني thank you سلام تركاني thank you سلام ستركاني thank you Lord hallelujah thank you Jesus hallelujah thank you كم تكفات قبري زي كونك hallelujah كم تكفات حساباتي كم أوزي كونن كاني كم أوزي فرد كاني قويتا تمسكن بنس أركودات بتأجاز بتأحكاني ببحرت بتأحكاني thank you Lord نعين تيتك مبارخة داو زبل كاني كب حمد العلكا سبز قبر كاني تمسجن أتا بروخ أملاخ تمسجن أتا قويتا أتا مدهاني عالم تمسجن thank you أبيت كاخ سجد نسم كاخو كبخبك كماسو هاليلويا كندي كبر عصابت حني هاليلويا كم أملاخ نتكا كفلتك كندي كبر عصابت حني هاليلويا واو شيطان حنت معتي فقار انت زوهابو انتي مقبر ابي هويتين ابي هوتكم حلوا سلازلنا سلاستخللنا طرحينا هاليلويا يسوس هاليلويا اكسيابيه املاخي نغوسي اكسيابيه املاخي نقوسي تمسكن لعلبل كبر هاليلويا كبر كبرين أملا خمسو كبرين عونتي عبي قويتا كبرين نزع عبي نقص هاليلويا الالتاج أبا نزع أملا خزي هاليلويا نزي نعين خمون نعين حنقي روزا سهجرنا حنت نجر كي قدلنا هاليلويا حنت نجر كي قدلنا بزيد لنا زبل إنامل بزيد لنا ندبل عنداستي هاليلويا كراخور أنا بسيس إنه نتأمين أبزي مدروم متينا كوينا متعدو زلمنونا زلو تعدو هوملس ندخلون إحنا جن أبزي نايم سدت مدرنا بلعنا ستينا العلمان من الرأي لنا إزي محرات أملاخي هاليلويا إزي فور جرانت رايتو سدوه أم مدروم متينا عدو متينا نحنا تماهرنا نحنا سريحنا نداتنا نسوم هوملس كوينا مكندريم كلنا إزي بركة أملاخي هاليلويا يسوس هاليلويا يسوس thank you Jesus أبزي نايسدت هيوتي كسادة أقنعك خير زجبر كان يمسكنا كله
أبزن ناي سدت عمتاتي سلزفرخان يمسجنك كالله أبزي ناي سب حجر هاليلويا والتا سلزخون كان يمسجنك كالله thank you Lord هاليلويا እግዚአብሔር نبارخك كالنا نبارخك كالنا هاليلويا حانت نجر كيقدلك كله ملو هاليلويا كله ملو النبك ندبارخك እግዚአብሔር يمسجن كم زيلنا أبيتك خن عطل أبيتك سمك خن العلو أبيتك خوينا سمك خن تصوع كنا ملخك كنا مسجنك أفدك سلزخفت كلنا تمسكن كم زي زبالة جوا سلزهاب كنا تمسكن كم زي زبالة بتكريسيان سلزهاب كنا تمسكن كم زي زبالة ما عدي صبح ما عدي سلزقرب كنا تمسكن كم زي زبالة بفلت أذكر بس حكا سلزجبر كاتمسكن سلامنا سلزبز حكا تمسكن ويتا تبارك هاليلويا thank you Jesus هاليلويا بخونتات عيدرتك كاني أبي أبلغي بتزلخو بتزحلفو خونتات عيدرخك كاني عيدرتك كاني نسو لميت هيجبرك كاني نعخا هاليلويا thank you Lord هاليلويا تمسجن يسوس تمسجن أبارخك كله إن أبارخ كبارخك كله أتبروح أملاخ سم كاي بارخ له جابير أم حدرو أمسجن وهم سبها هاليلويا أمسجنك كله أبأت أركب مسجنا يدفع الله هاليلويا أبتي كبر جس كاب مسجنا دفع الله هاليلويا سجد الله أبيتك هاليلويا تمسجن يسوس تمسجن سلا ولدنا تمسجن سلا حدرنا تمسجن سلا نحلفونا بلا تمسجن أنتس بمرتع أنتس بدخم أنتس بزخونة يخون أنتس بموراد بمدياب هاليلويا تمسكن كل سلا خلونا كبرين عها نبين خات رايخون هاليلويا نسخة بين خات كبر نسخة بين خات تملخ بحوتنا تملخ لومي هاليلويا تملخ صباح تملخ بتزحلف هاليلويا thank you Jesus هاليلويا thank you سألمات يزبرها كتمسكن سمع أبني زل العالم هيود صحافك تمسكن هاليلويا بمحرتن بتأجان زبز حكان تمسكن بتحكاني خانسخة هاليلويا كلا أيدليني بزيك هاليلويا نسخات راي مساي هالو نسخات راي مساي وطع نسخات راي قدم قويتا تمسكن كلا انت يدليني هاليلويا كابزن العالي انت يدلي እግዚአብሔር مسكن ولا مسحطي كله ولا تصلميتو نخلو نسخة قدم هاليلويا ولا بتزي مسل جيزي نسخة قدم هاليلويا نسخة راي مسايكون نسخة راي يكون أبغوني هاليلويا كله يخدعك إحواتي زي أمن كايت المكايو الله الكاذب لخا حوات أبتزبل كايم بوتا أبتزبل لخا بوتا ديكس أنحو يخليهم نجر جنك እግዚአብሔር أقول له هاليلويا أبتتصمواز مسل نسو مسخالله أفتبين خاز مسل كسو مسخالله أفتسق زبالة مسل قداي كاي سرح الله يلا قبل له هاليلويا يسافي الله يتطبق له هاليلويا أبتتصم برخة هاليلويا ولا حنت زي بلو أفتدفرح أفتجأكا نفسها اختح له خلا نسو مسخالله هاليلويا እግዚአብሔር مساخي هاليلويا እግዚአብሔር مساي هاليلويا هاليلويا thank you Jesus thank you Lord هاليلويا يسوس هاليلويا لو معلت يمسجنك الله تمسجن يسوس هاليلويا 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 اسكب حساب كلاتنا هاليلويا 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 كبر لي كبر لي كبر لي كبر لي نقص لي نقص لي نقص لي نقص لي أبقدس كرني شيمك هاي تمسكن نقوسي خانس تمسكن أبزفان لبيت تقمت تمسكن كم زد لها صافحك
تمسكن أنا ناتكاي دحر دقيم نايمان نما يكونا أنا ناتكاي دحر دقيم أنا نعلم أيكون كون أنا ناتكاي دحر دقيم أنا نايكون تاتي أكون كون ناتكاي أنا نايسمعي تاتي أكون كون ناتكاي أنا نايت تسمعني زورد زمت زخير سمعتها يكون كون هاليلويا أنا ناتكاي دحر دقيم هاليلويا أنا ناتكاي دحر دقيم أنا ناتكاي دحر دقيم نعود جوسكي ما نتنا أنا نتنا لو معت نرجعو أنا نتي نسيو هاليلويا ناتو إنا نحنا هاليلويا نبرتو إنا نحنا هاليلويا يسوع ناتكاي دحر دقيم دحر دقيم أنا ناتكاي دحر دقيم أنا ناتكاي دحر دقيم أنا نا يسوع دحر دقيم أنا نا يسوع دحر دقيم أنا ناتكاي دحر دقيم أنا ناتكاي دحر دقيم هاليلويا هاليلويا ورسني هاليلويا اسخا نغس اب لبي هاليلويا اب زفان لبي تقمط كم زدلخا غيركا هاليلويا اب قدس كورني شمكالخو اب تمحلوي شمكالخو اب تي زفان لبي يقمط اكالخو كم زدلخا صفحفح قيم ايهون اب هيوتي صلي اي صفحفح اب لبي غويتا نسخا اصفحفح نسخا غزاني نسخا ملخني نسمعيتي نسخا تقاصاصرو هاليلويا Thank you Lord hallelujah أبزفان لبي شيمك هيا تمسكن كم زدك فيحكا هاليلويا كتنبرلو كم دلاي كاسا فيحكا أبزفان لبي شيمك كالله كم زدلك نبر هاليلويا تسأل يوطع نسخاته هاليلويا كيم يوطع هاليلويا حسابات العلد بلا حسابات overthink يوطع نسخاته كم زدلك سافح بلبي هاليلويا نسخات قطاصرو كله انتنا هاليلويا كاب صقر رسي كساب صفر اغري نسخات قطاصرنا هاليلويا شمك كالله هاليلويا نغوسي يبلك كالله هاليلويا مرحي يبلك كالله هاليلويا ليد غبرن እግዚአብሔር مرحني نغسني هاليلويا ابزي عمتزي ابزي حداش سمون ابزي معالتزي ابزا معالت سنبت لو معالتي اب قدس كورني شمك كالله هاليلويا oh thank you lord hallelujah thank you يسوع تمسكن هاليلويا تمسكن هاليلويا thank you lord hallelujah تمسكن أبو تمسكن يسوع تمسكن أبو أتا أملاخ تمسكن قويتين أملاخين هاليلويا نقصين بلك كله هاليلويا هاليلويا كبر نقصلي هاليلويا نقوسي እግዚአብሔር አምላኬ ንጉሴ እግዚአብሔር አምላኬ ኻንስ እግዚአብሔር አምላኬ لعلبل تبارك نزح حداش سمون أبزح حداش عمت بمسقانا زمرت رأي مخنات حواتي مسقانا تقدامين
كل جزء إسرائيل وين تقولني يهودا يقدمون يرم يهودا مالت مسكنا أيه هاليلويا نتهم زمرتي نتهم تقليت يقدموهم يرم جزابيري مسكن بمسكنا أيه هتورث هاليلويا بمسكنا أيه آخرانات بمسكنا أيه دفرس كل نجار جزابيري بارخ بمسكنا أيه تحس هاليلويا أتزامسجنني يخبرني له هاليلويا جزابير عمله نجزابير زخبره سبي مسجنه ولا بتزيت عمي مسجنه ولا بتزي مسل يمسجنه واتا بتحلخ لخ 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 زبالة مفتح زي بلوز مسل نجار ولا يمسجنه جزابير يبارخ بخلو يمسجنه بخلو أمسجنه يلو جزابير عمله بخلو أمسجنه هاليلويا بخلو أمسجنه أولوسن سيلاسن تأثيرهم كله بتصنع ما أثرت إن كله تاني قوام كله أبي بوام كله كما سكنوا جميرهم آمين كم أدمى مقاوحهم وديقوا مقاوحتهم قرابتهم كأوديقوا نحن راح يكوننا نفتح سبات حيزنا نفتح تقرم ريم ناخذ سبات حيزنا نأسر تأثيرنا نأسر هاليلويا بيسوس لو معلتي زي مسجن ديتا مسجن لسانا يتحلو بيسوس كريستوس لو معلتي زي مسجن سب أي حلو هاليلويا نجرات سلسة ما شاش يكونن نجرات طبق سلسة يكونن ولا حمم من دابلكه ولا قنطون دابلكه ولا حرر دابلكه تمسكن بزون نسخ خبر بزون نسخ خبر جابير بزك حلف دلي خان لها تمسكن بحمام تحلف علىها أمسكن بسنت I don't know بتحلفوا زبالة أمسكنوا እግዚአብሔር بو خبري أبي هوتكم كبروا ختزنتوا إيهم عد مخت أقويهم أنت دا أمسكينكم بتي تحلفوا تمسكن بلون እግዚአብሔር بتي زلخونا تات أمسكنوا because أتي زمسكنني حسبي يخبرني لك على الأملاخ أتي እግዚአብሔር زمسكن سلا خبروا ترحيو yes نحاتاتن نصدق أنا تنصحي زبرق ببساعات والزناب زمت دقلب دبل عملاخي زلك هاليلويا اتستوهبك يا عبي زلك يا عبي كاب كتمارر كتمسجني يا عبيكا يبقى اسو يحشكا اسوني قلك እግዚአብሔር يمسجن اتزلني يا عبس كبلو هاليلويا اتذهب كان يا عبس كبلو هاليلويا أمسكن الله هاليلويا أبتحمق جزء أبتي محب أي مخول ينسخيخا هاليلويا هادي مزعق أولو تصنعكم به معرف ينسخيخا معرف ينسو عرفينا ينسو حدار جركي تعرفني خي بحدارك أي تعرفني خا بتي تصنع جنبي زخون اسم يسوس جن عرفتينا أخي عرفتينا عين هاليلويا برقت بتي زهبنا نجر بس توهبنا يديكون ناس بوت رحنا نعرف هاليلويا بس جفت زهبنا يديكون ناس بوت رحنا نعرف هاليلويا عرفتنا ينسو صنعكم بنا ينسو هاليلويا حديمنا نعقبلو معقبينا محبينا هاليلويا نبسي تعبيك هاليلويا هاليلويا أبصلالة العلزة حدرتها يلوك الأملاخ أبتحت خلو زغلي نبر مش أبلقينا ننبر أبتحتينا ننبر أبصلالة العلينا ننبر السوء منبرينا السوء محبئينا السوء مشفنينا معرفي نسو حق أني معرفي حق أني أزعرف حق أني أزخونا معرفي زي فرج كم سب زي كونه زي كأياير دقافي حيلنا أفتح زد لنا حوي يخوننا أفتح حفتي دد لنا حفتي يخوننا أفتح عرك محازا زد لنا محازا يخوننا أفتي أبونا دن زد لنا أبونا دن يخون الكه أفتي بتصمو كاجزي بقى نفسها تتعقب هاليلويا بهلو إنه تعقب هاليلويا بركخ مسبلكس فوس بلكه مسبخخ أوس قلل بلكه no matter what واي እግዚአብሔር كطعم ويني أملاخ مهان كطعم ويناتو مهان كطعم كما يعد لنا تاتينا نعين نحم كويتا قليصو هاليلويا كندي مرتمرا مرتي كندي فلات آتينا بحالتين كلو كندي مهورات سب ديجري خلو
ንዓይን ንዓኹም ተገሊጽልና ጥበቡ ንዓይን ንዓኹም ገሊጽልና ስለዚ ኢና ነመስግኖ ስለዚ እዩ ዝጥዕመና ስለዚ እዩ ዝጥዕመና ኣብቲ ወላ ሓደ ዘየለ ዝመስል እግዚአብሔር ኣሎ ንሱ ኣለው ኣብቲ ሰበይ ብለይን ዝበልካዮ ንሱ ኣሎ ምሳኻ ኣብቲ ሎምስ በቃ ኣኺልኒዩ ሎምስ መወዳእታ እዩ ዝበልካዮ ንሱ ምሳኻ ኣሎ ኣይገድፈካን ኣይጥንጥነካን ከተዕሸሽ ኣይብለካን ኢሉ ይባዕሉ ሃሌሉያ ኣታ ውሕድ መጓስ ኣቸኻ ይትፍራሕ ኢልና ሃሌሉያ ውሕዳት እኮ ኣይና ኣብ ዓለም ቁፅሪ ዓለም ህዝቢ ክንርአ ኮልና እኮ ኣዝና ውሕዳት ኢና ግና ኣታ ውሕድ መጓስ ኣይትፍራሕ ኢሉ ጎይታ ኣይትፍራሕ ኣነ ምሳኺ ኣብቲ ጸልማት ምሳኽ ኣለኹ ኣብቲ ዝተጎዳእና ምሳና ኣለኹ ኣብቲ ዘይጥዕም ምሳና ኣለኹ ኣብ ኩሉ ኩነታት ኣብ ግዜ ትሕጎሰሉ ግዜ ምሳኽ ኣለኹ ኣብ ሓዘንካ ግዜ ምሳኽ ኣለኹ ኣብ ነብስኻ ህይወትካ ትሕለለሉ ግዜ እሱ ምሳይ ኣለኹ ሃሌሉያ ስለዚ ይጸበና ግናኸ ኣይጸበናን በቃ ይጨንቀና ግናኸ በቃ እግዚአብሔር ምህላው እግዚአብሔር ኢልካ በቃ ሓሳብ ብርክኽ ምስበልካ ግን በቃ ከቶ ትስእኖ ደሊኻ ትስእኖ ኩነታትካ ደሊኻ ትስእኖ ትጸበካ ደጽበበልካ እግዚአብሔር ይባረኽ ጸላእትና ብሓደ መንገዲ ክመጽ ከሎ ብሸውዓተ ድማ ይብትኖም ንሱ እግዚአብሔር ይመስገን ጸላእትኻ በዚ ክመጽ ከሎ በትኻ ይብትኖም እግዚአብሔር ይባረኽ በቃ ምኽሮም ይዝርዝሮ እግዚአብሔር ይባረኽ በቃ እቲ ዝተዘራረብሉ ካብኡ ስለዘይኮነ ካብ ኣምላኽ ስለዘይኮነ ይብትኖም ምኽሮም ኣብ ህይወትካ ካብ ኣምላኽ ዘይኮነ ምኽሪ ኣብ ህይወትካ ኣይከውንን ይብለካ ኣለኹ ካብ እግዚአብሔር ዘይኮነ ምኽሪ ኣብ ህይወትካ ኣይፍጸምን እዩ ሃሌሉያ ጥንቆላ መተት ስራይ ኣብ ህይወትካ ኣይከውንን እዩ የስ ጥንቆላ ኣብ ቤት እስራኤል ኣይሰርሕን እዩ ኣብ ቤት ያዕቆብ ኣይከውንን ኢሉና እግዚአብሔር ይባረኽ no matter what እግዚአብሔር ሓያል እዩ ሃሌሉያ ሰይጣን ፍጡር እዩ እግዚአብሔር ዝገበሮ ባዕሉ ነቲ መጥፊ ነቲ መብረስ ኣነ ዝገበር ኮይኑ እግዚአብሔር ይባረኽ ንሱ እዩ ዝገበሮ ሃሌሉያ no matter what God is in control ኣብ ኩሉ ነገር እግዚአብሔር ይባረኽ ስለዚ እዩ ደስ ብለና ስለዚ ኢና ሓራ ኮይና ዝነብር ስለዚ ኢና ካብ ፍርሕና ጻን ኸውን እግዚአብሔር ይመስገን ከምዚ ዝበለ ርድኢት ስለዘለና እግዚአብሔር ይባረኽ thank you Jesus ሃሌሉያ ተመስገን ኢየሱስ እግዚአብሔር አቦ ተመስገን እነሆ እግዚአብሔር አምላኬ አብዛ ቀዳሜት ሰሙና ይዘሐዳስ ዓመት እግዚአብሔር አቦ ንምድርና ንዝክራለና እግዚአብሔር አቦ ንምድርና ንዝክራለና ክትበጽሓ እዚ ኩሉ ክንብሎ ንጽናሕና እውጆ ንጽናሕና ኣብ ምድርና ክኸውን ጽልይ ኣለኹ ዓመት ምጥሓስ ዓመት ሰላም ዓመት ረኸዋ ዓመት ዕረፍቲ ዓመት ምትኽኻብ ክኸውን ጽልይ ኣለኹ ዓመት ምፍራይ ክኸውን ጽልይ ኣለኹ እግዚአብሔር አቦ ምድረይ ድኳናታት ተሰፍሐሉ ወንጌል ዝስብኸሉ ጊዜ ይኹን ሃሌሉያ ህዝባ ዝዕርፈሉ ዘመን ይኹን ሃሌሉያ መንእሰያታ ዝዕርፈሉ ዘመን ይኹን ሃሌሉያ ስደት ይብቅዕ ውግእ ወረውግዕ ይብቅዕ በሽም ኢየሱስ ክርስቶስ ኣብ ምድርና ሰላም ይኹን ዕረፍቲ ይኹን ንሕና ኸይድና ቪዚት ንገብረሉ ጊዜ ይምጻእ ኣብ ኸይና ነምልኸሉ ጊዜ ይምጻእ ያክል ፍትሒ ይውጻእ ንህዝብና ፍትሒ ይኹን ሃሌሉያ ነቲ ጨነቆ ፍትሒ ይውጻሉ ነቲ ኣብ እስር ቤት ዘሎ ፍትሒ ይውጻሉ ነቲ ኣብ ጸልማታት ኣብ ሸላታት ዘሎ ሁላቶም ብርሃን ይውጻሎም እግዚአብሔር አቦ አመስግናለሁ ሃሌሉያ ወይታ ስለ ምድረ የመስግነካለሁ ስለ ጸልማታ ሰገፈ የመስግነካለሁ አቦ የነቶም እስራት ስለ ተዘከርካይ የመስግነካለሁ ንዝጠመዩ ስለ ዘጽገብካይ የመስግነካለሁ ህፃናት ትምርቲ ሕክምና ስለ ዝተገብረሎም አው እግዚአብሔር አቦ ከምት ዘድልዮም ዘበለ እግዚአብሔር አቦ እታ ምድሪ ከምት ዝግባእ ዓቢ ስለ ተገብር የመስግነካለሁ ከይኮነ ሁሉ ነመስግነካለና ብርግጽ ንምድርና ቃል ስለ ዘለዋ እግዚአብሔር ዝበለው ነገር ስለ ዘሎ ንሱ ክኸውን ስለ ዝኾነ ነመስግነካለና እግዚአብሔር ቀዲምና ነመስግናለና ጎይታ ይባረኽ ስምካ ይባረኽ ስም አው ኾለና ድማ እግዚአብሔር አቦ لمدي ويكا نهايمانوت سرعات كريو قدي كونا هنقبر እግዚአብሔር ይባረክ ንደቀና ደማ እግዚአብሔር አብ ዘአዋጅ ዘخنው ጀሎ ሚና እግዚአብሔር አቦ ደቀኻ ኣብ እግዚአብሔር ሰማሃር ኮነዮም ጽሑፍ ሃሌሉያ ሰላሞም ድማ ክበዝሕ ኢሉና እግዚአብሔር ይባረክ
سلام دقنا يبزح يعبيو هاليلويا يعبيو يوصو هاليلويا يفريو فريم كأنا باريخون هاليلويا أبيت كاي تخلو رأس برجرة أيخون هاليلويا يكوانا ونلهم هاليلويا يسخ علهم هاليلويا نسخة كل جزء أبكر ميوم نحلف كدنجور ست قبل هاليلويا زابي رابوي أبيت كاي تطلع كم تحدي ليبانوس يعبيو هاليلويا ينوحو أوداتنا أوالدنا ينوحو يعبيو هاليلويا أوداتنا أوالدنا بك حليفنا نعخان بكالنا እግዚአብሔር አምላኬ መንእሰያትና ንዓኻን በካለና ሃሌሉያ ንሳቶም ተካእቲ ወለዶ እግዚአብሔር አምላክ ውሉድ ንእስነትና እሞ እግዚአብሔር ውሉድ ንእስነት ሲሉ ቃል አምላክ ከም ኣብ ኢድ ዘሎ ፍላጻ እዩ ሃሌሉያ ውሉድ ንእስነትና እሞ እግዚአብሔር ንስኻ ተጠቀመሎም ንስኻ ስርሓሎም እግዚአብሔር አቦዬ እቲ ዝበልካሎም ኣብ ህይወቶም ይኹን ትዝራእኻሎም ይኹን ንስኻ ወረሶም ወረስትና እም እግዚአብሔር አቦ نساتهم يمدتكونا بحالي يقلصوا سمكاي بارك هاليلويا نسخا بهوتهم كبر هاليلويا نسخا ترى بهوتهم كونتاتهم ديكونس نسخا ترى هاليلويا እግዚአብሔር አቦይ ደቅና አዋልድና መንእሰያትና ቆልዑና ህፃና ወንትና ገናቶም ኣብ ማህፃና ዲዮም ዘለው ከይተረፈ ንዓኻ ሓሊፍና ንበካለና ንስኻ ክትቀመሎም እግዚአብሔር ንስኻ ክትንቀቀሎም ሃሌሉያ ክትንቀቀሎም ሃሌሉያ እግዚአብሔር አቦና ሓሊፍና ንበካለና ለዕሌና ንስኻ ተሓሊሎም አቦይ ኣብ ደምካ ሸፈናዮም ካብ ክፉእ ሰወርናዮም ኣብ ግልግልኻ እተናዮም እግዚአብሔር አቦ ሸፈናዮም እግዚአብሔር አቦይ ክፉእ ዘበለ ከይረኽቦም ንሽፍኖም ኣለና ኣብ ግልግልኻ ንስውሮም ኣለና ጸላኢ ከይረኽቦም እቲ መብረሲ ከይረኽቦም እቲ ወሓጢ ከይውሕጦም እግዚአብሔር አምላኺ ንዓኻ ሓሊፍና ሃብናዮም እግዚአብሔር አቦ ስለዛ መዓልት እዚኣ ተመስገን ስለዝነበረና ጊዜ ስለመንፈስካ ዝለቐቕካ ተመስገን እግዚአብሔር አምላኺ ሕጂውን ንስኻ ንዓኻ ነዚ መንፈስ ንዓኻ ነዚ መድረኽ በካለሁ እግዚአብሔር ንስኻ ብዝኾንካ بمنفسك አገልግለና በአምልኾና በመዝሙርና ንስኻ ዓበ በትምህርትና ንስኻ ዓበ thank you ተመስገን ሃሌሉያ زعمت سجيرنا يا بسالغا تخليلنا عيكونن بخلتنا بسقا خيو خوينولا عيكونن بخلتنا تمسكن أبوناتنا نزعمت سجيرنا يا بسالغا تخليلنا عيكونن بخلتنا تمسكن أبوناتنا عيكونن بخلتنا تمسكن أبوناتنا كفوس لزينبر عيكونن تمنيات حدقاون لزينبر
ዘይፈልጦ ኩሉ ጥፍኣት ኣቦዬ ባሊካኒኻ እግዚአብሔር ባሊካኒኻ እግዚአብሔር ባሊካኒኻ ነዛ ዓመት ሰጊርናያ ብሳልኻ ተኸሊልና ኣይኮነን ብኽለትና ብጸጋኻ እዩ ኾይኑልና ኣይኮነን ብኽለትና ተመስገን ኣቦናትና ስቓይ ስለ ዘይነበረ ኣይኮነን ትምኽንያት ጥፍኣት ውን ስለ ዘይነበረ ኣይኮነን ናይ ምንባረይ ምኽንያት ጸላኢ ስለ ዘይመኸረ ኣይኮነን ትምኽንያት ሓደጋ ስለ ዘይነበረ ኣይኮነን ናይ ምንባረይ ምኽንያት እግዚአብሔር ባሊካኒኻ እግዚአብሔር ባሊካኒኻ ካብ ዘይፈልጦ ስውር ጥፍኣት ኣቦዬ ባሊካኒኻ ካብ መፃወድያ ናይ ሃዳናይ እግዚአብሔር ባሊካኒኻ ካብ ዘጥፍእ ክፉ ፌራ እግዚአብሔር ባሊካኒኻ ብግልግሊኻ ጐልቢብካ እግዚአብሔር ሸፊንካኒኻ ኣብ ትሕቲ ጽላልናያ ኽናፍካ መጸግዕ ጌርካለይኻ ካብ ዘሰንብድ ስምባድ ለይቲ እግዚአብሔር ባሊካኒኻ ካብ መዓልቲ ዝውርወር ፍላጻ ኣቦዬ ሰዊርካኒኻ እግዚአብሔር ባሊካኒኻ እግዚአብሔር ባሊካኒኻ ካብ ዘይፈልጦ ኢየሱስ ኣቦዬ ሰዊርካኒኻ ከም መርዓት ዓይንኻ ጌርካ ኣቦዬ ተጠንቂቕካለይኻ ምስጋናይ ውሰድ በይንኻ ምስጋናይ ውሰድ በይንኻ ኣምልኾ ውሰድ በይንኻ ኣምልኾ ውሰድ በይንኻ ነዛ ዓመት ሰጊርናያ ብሳህልኻ ተኸሊልና ኣይኮነን ብኽለትና ብጸጋኻ እዩ ኾይኑልና ኣይኮነን ብኽለትና ተመስገን ኣቦናትና ነዛ ዓመት ሰጊርናያ ብሳህልኻ ተኸሊልና ኣይኮነን ብኽለትና ተመስገን ኣቦናትና ኣይኮነን ብሓይልና ተመስገን ኣቦናትና ጥፍኣት ስለ ዘይነበረ ኣይኮነን ትምኽንያት ሓደጋ ስለ ዘይነበረ ኣይኮነን ናይ ምንባረይ ምኽንያት ስቓይ ስለ ዘይነበረ ኣይኮነን ትምኽንያት ጸላኢ ስለ ዘይመኸረ ኣይኮነን ናይ ምጽራፈይ ምኽንያት እግዚአብሔር ባሊካኒኻ እግዚአብሔር ባሊካኒኻ
ካብዝ ዘይፈልጦ ጥፍኣት ኣቦዬ ባሊካኒኻ ካብ መፃወድያ ናይ ሃዳናይ እግዚአብሔር ባሊካኒኻ ካብ ዘጥፍእ ክፉ ፌራ እግዚአብሔር ባሊካኒኻ ብግል ግሊኻ ጎልቢብካ እግዚአብሔር ሸፊንካኒኻ ኣብ ትሕቲ ጽላልና ያኽናፍካ መጸግዕ ጌርካለይኻ ካብ ዘሰንብድ ስምባድ ለይቲ እግዚአብሔር ባሊካኒኻ ካብ መዓልቲ ዝውርወር ፍላጻ ኣቦዬ ሰዊርካኒኻ እግዚአብሔር ባሊካኒኻ እግዚአብሔር ባሊካኒኻ ከም መርዓት ዓይንኻ ጌርካ ኣቦዬ ተጠንቂካለይ ምስጋና ውሰድ በይንኻ ኣምልኾ ውሰድ በይንኻ ምስጋናይ ውሰድ በይንኻ ኣምልኾ ውሰድ በይንኻ ሃሌሉያ ኢየሱስ እግዚአብሔር ዓብይ እግዚአብሔር ዓብይ ሃሌሉያ ምስጋና ድማ ይግቦ ምስጋና ድማ ይግቦ እግዚአብሔር ኣብ ጸጽባሕ ሓድሽ እዩ እግዚአብሔር ኣብ ጸጽባሕ ሓድሽ እዩ እሙን ምዃኑ ድማ ዓብይ እዩ እሙን ምዃኑ ድማ ዓብይ እዩ ሃሌሉያ ሽምካ ይባረኽ እዛ መዓልቲ ስለ ዝሃብካና ሓድሽ ዓመት ስለ ዝወሰኽካና ሓድሽ ዓመተ ጸጋ ዓመተ ምሕረት ስለ ዝወሰኽካልና ተባረኽ ዓመተ ጸጋ ዓመተ ምሕረት ስለ ዝወሰኽካልና ሽምካ ይባረኽ ሃሌሉያ ኢየሱስ ሃሌሉያ ተመስገን ተመስገን እግዚአብሔር ሃሌሉያ ረዲኻና ያሃሞ ተመስገን ሸፊንካና ካብ ንፈልጦን ዘይንፈልጦን ብዙሕ መከራ ነይሩ ብዙሕ ስቃይ ሓሊፉ 2024 ብዙሕ ዘሰንብት ሰሚዕና ንርኢና ነና ግና እግዚአብሔር ስለ ዝባልሃና ነዛ መዓልቲ ደው ኢልና ኣለና እግዚአብሔር ስለ ዝሸፈነና እግዚአብሔር ክሳብ ስለ ዝረዳአና ሃሌሉያ ካብ ማንም በሊጽና ኣይኮናን ግና እግዚአብሔር ስለ ዝሓለወና ሃሌሉያ እግዚአብሔር ምሳና ተዘይነብር ሲብል እስራኤል ይልዎ እግዚአብሔር ምሳና ተዘይነብር ይብል ኣለኹ ኣነ ሎሚ እግዚአብሔር ምሳና ተዘይነብር ሰባት ክትንስኡና ከለው ሓርቃቶም ኣብ ልዕሌና ክነድድ ከሎ ሽዑ ብህይወትና ከለው ምዋሓጡና ወሒጅ ብልዕሌና ክሓልፍ ከሎ መጥሓልና ይልዎ ሃሌሉያ እቲ ንምምንጫት ኣስናኖም ዘይወፈየና እግዚአብሔር ግና ሽሙ ይባረኽ እቲ ንምምንጫት ኣስናኖም ሃሌሉያ ነቲ ክውሕጠና ዝመጽእ ነቲ ክረግጸና ዝመጽእ ነቲ ሰናይና ዘይደሊ ጸላኢና ንምምንጫት ኣስናኑ ዘይወፈየና እግዚአብሔር ሽሙ ይባረኽ ሽሙ ይባረኽ ሽሙ ይባረኽ ነፍስና ከም ዑፍ ካብ መፈንጠርያ ሃዳና ያምሊጣያሞ እግዚአብሔር ሽምካ ይባረኽ ረድኤትናሲ ብስምቲ ሰማይ ምድር ዝገበረ እግዚአብሔር ረድኤተይ ብስምቲ ሰማይን ምድርን ዝገበረ እግዚአብሔር ይብላለኹ ሃሌሉያ ተመስገን ኣብ ትሕቲ ክናፍካ መጸግዕ ስለ ዝገበርካልና ተመስገን ኣብ ትሕቲ ክናፍካ መጸግዕ ስለ ዝሃብካና ተመስገን ብግልግሊኻ ስለ ዘጎልበብካና ተመስገን ከምኡ ኢልዎ ሃሌሉያ ኣብ ትሕቲ ክናፉ መጸግዕ ስለ ዝረኸብኩ ኢሉ ብግልግሊኡ ድማ ስለ ዝተጎልበብኩ ሓቁ ድማ መጸግዕየይ ስለ ዝኾነ ሲሉ ካብ ስምባድ ለይቲ ካብቲ ብመዓልቲ ዝውርወር ፍላጻ ካብቲ ብጸልማት ዝኸይድ ፌራ ብቐትሪ ዘባደም ሕማም ኣይክፈርህኒ ሃሌሉያ እግዚአብሔር ምሳና ሃሌሉያ አሜን ሽምካ ይባረኽ ሃሌሉያ እግዚአብሔር ተመስገን ረዳይ ኢየሱስ ረዲኡኒ ሓይሊ ሂቡ ኣበርቲዑ ዋቂሙኒ ባዕለይ ኣይበዛዕኩ ናብ
بعلي يبزعكم هللويا حالفا كلنا عمتاتي ردي خان انديخا እግዚአብሔር አምላኺ ተንዝመጻኹወን ኩለን ዓመታተይ ردي خان انديخا እግዚአብሔር አምላኺ እዘን ዘሓልፋ ኩለን ዓመታተይ ردي خان انديخا እግዚአብሔር አምላኺ ተንዝመጻኹወን ኩለን ዓመታተይ ردي خان انديخا እግዚአብሔር አምላኺ ሪአዮ እንዴ ክድግፍ ኩሉ ነገር ንሰናየይ ሪአዮ እንዴ ክድግፍ ኩሉ ነገር ንሰናየይ ንሰናየይ ክድግፍ ንሰናየይ ንሰናየይ ክድግፍ ንሰናየይ ሪአዮ እንዴ ክድግፍ ኩሉ ነገር ንሰናየይ ሪአዮ እንዴ ክድግፍ ኩሉ ነገር ንሰናየይ ንሰናየይ ክድግፍ ንሰናየይ ንሰናየይ ክድግፍ ንሰናየይ ሃሌሉያ ኢየሱስ ርኢና ካይና እግዚአብሔር እዚ ኩሉ ዓመታት ክትሽከመና ብማያት ክንሓልፍ ብውሕሽ ክንሳገር ከተሳግረና ርኢና ካይና ምሳና ክስጉም ኮለኻ ርኢና ካይና ኣቦ ሃሌሉያ ማዕበል ሞት ኣየፍርሐንን ነድሪ ኽራን ኣየስጠመንን ብማእከል ሓዊ ሓሊፈ ሃልሃልታ ይህሞኸንን ሪኣ ተደንቕ ሳልኻ ከም ትቐርብ ካብ ትንፋሳ ሳላኻ ደው ኢላ ተመስግን ካብ ሰዓር ትበሊፃ ካብ ሰዓር ትበሊፃ ካብ ሰዓር ትበሊፃ ካብ ሰዓር ትበሊፃ ማዕበል ሞት ኣየፍርሐንን ነድሪ ኽራን ኣየስጠመንን ብማእከል ሓዊ ሓሊፈ ሃልሃልታ ይህሞኸንን ሪኣ ተደንቕ ሳልኻ ከም ትቐርብ ካብ ትንፋሳ ሳላኻ ደው ኢላ ተመስግን ካብ ሰዓር ትበሊፃ ካብ ሰዓር ትበሊፃ ካብ ሰዓር ትበሊፃ ካብ ሰዓር ትበሊፃ ክሳብ ሕጂ ዝተሰኒ ብሩኻት ኣዳውካ ክሳብ ሕጂ ዝተሰከማኒ ብሩኻት ኣዳውካ ኣቤት ትዕግስትኻ ለውሃታ እናተደነኩ እባርኸካ ጎይታ እመስግነካ ንስኻስ ምስጋና ኢኻ ሃሌሉያ ኣቦይ ብጓሂ ተኪዘ ይመጽእ ኣብ ትሕቲ እግርኻ ይወድቕ ድንጋስካ ይተኸልከለኒ ብትሪት ገዝካ ጸግብ ሃረርታት ውሑታት
تسمعو نلبهم وانت برتعو ولودي الكادر كيف كاني بتصنن عكا غبيب كاني هاليلويا بتصنن عكا غبيب كاني بتصنن عكا غبيب كاني بتصنن عكا غبيب كاني بقواهي تكي زي متن عبتحتي قرخاي ودق دنقاس كاي تخلكلن بتريد كسكا سقب حارتات حوتات تسمعو نلبهم وانت برتعو ولودي الكادر كيف كاني بتصنن عكا خبيب كاني بتصنن عكا خبيب كاني بتصنن عكا خبيب كاني بتصنن عكا خبيب كاني معبل موت يفرحن ندر خرانا يسأمنن بما كل حوي حليفه هل تايهم مغنن ريئات دن صالغة كم تغرب كم تنفصا صلغة دويلة تمسك صلغة يا أبو صلغة يسوس هاليلويا سعار تبليتا كف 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 سعار تبليتا اتني هوتي صبوزة حسب الله كابايا بليتو زلتنك غلا كاب كبري ناب كبري الناس قاقرة أبرز زلاتي إني غودة ويلة أبرز زلاتي إني غودة ويلة اتني هوتي صبوزة حسب الله كابايا بليتو زتنك غلا كاب كبري ناب كبري الناس قاقرة أبرس زلاتي إنه دويلة أبرس زلاتي إنه دويلة أتاني هوتي صبوتا حسب الله كابايا بليسكا تتنك غلا كاب كبري ناب كبري الناس قاقرقا لعلو خونتاتي دوابي الكنيغا لعلو خونتاتي دوابي الكنيغا أتاني هوتي صبوتا حسب الله كابايا بليسكا تتنك غلا كاب كبري ناب كبري الناس قاقركا لعلو خونتاتي دوابي الكنيغا لعلو خونتاتي دوابي الكنيغا زيابيه كاباغا خوينولنا باغا خوينولنا نعاغا مسكانا وزدو بينغا كل وداسي وزدو بينغا يسوس وزدو بينغا እግዚአብሔር ካባኻ ኾይኑልና ባኻ ኾይኑልና ንዓኻ ምስጋና ኩሉ ምስጋና ውሰዶ በይንኻ ኩሉ ውዳሴ ውሰዶ በይንኻ ኢየሱስ ውሰዶ በይንኻ ምድሓናቶ ኾነ ካባኻዩ ኢየሱስ ካባኻዩ ብጸጋኻዩ
ኢየሱስ ብጸጋኻዩ ካባና ዝኾነ ገለየ ብልናን ንሕናስ ገለየ ብልናና ካባኻዩ ኢየሱስ ኮይኑልና እወ ኢየሱስ ኮይኑልና ምድሓና ተኾነ ካባኻዩ ኢየሱስ ካባኻዩ ብግልጋልና እውን ብጸጋኻዩ ኢየሱስ ብጸጋኻዩ ካባና ዝኾነ ገለየ ብልናን ንሕናስ ገለየ ብልናና ኩሉ ካባኻዩ ኢየሱስ ኮይኑልና እወ ኢየሱስ ኮይኑልና ሃሌሉያ ነፍሰይ ትባርኾ ንስምካ ሃሌሉያ ነፍሰይ ትውድሶ ንስምካ ሃሌሉያ ነፍሰይ ትባርኾ ንስምካ ሃሌሉያ ነፍሰይ ትዕብዮላ ንስምካ ነፍሰይ ትባርኾ ንስምካ ሃሌሉያ ነፍሰይ ትውድሶ ንስምካ ሃሌሉያ ነፍሰይ ትባርኾ ንስምካ ሃሌሉያ ነፍሰይ ትባርኾ ንስምካ ሃሌሉያ ነፍሰይ ትውድሶ ንስምካ ሃሌሉያ ነፍሰይ ተድንቖላ ንስምካ ሃሌሉያ ነፍሰይ ትዕብዮላ ንስምካ ሃሌሉያ ነፍሰይ ትባርኾ ንስምካ ሃሌሉያ ነፍሰይ ትውድሶ ንስምካ ሃሌሉያ ነፍሰይ ተድንቖላ ንስምካ ሃሌሉያ ነፍሰይ ትዕብዮላ ንስምካ ነፍሰይ ትባርኾ ንስምካ ነፍሰይ ትውድሶ ንስምካ ነፍሰይ ተድንቖላ ንስምካ ነፍሰይ ትዕብዮላ ሃሌሉያ ክንባርኾ ኢና ንእግዚአብሔር ሃሌሉያ ምድሓኑ ብዙሕ ስለ ዝኾነ ሃሌሉያ ብሓይልናን ብኽእለትናን ዘይኮነን ብምሕረቱ ብረድኤቱ ስለ ዝፀረና ሃሌሉያ ኩሉ ካባኻዩ ኩሉ በዓኻ ኩሉ ክብሪ ድማ ንዓኻ ሃሌሉያ ኢየሱስ ክበር ሃሌሉያ ሽምካ ይባረኽ እግዚአብሔር ካባኻ ኮይኑልና በዓኻ ኮይኑልና ንዓኻ ምስጋና ኩሉ ምስጋና ውሰዱ ኩሉ ወዳይ
نفسي تباركو نسمك نفسي تودسو نسمك نفسي تنقلا نسمك نفسي تغفر الله نسمك نفسي تباركو نسمك نفسي تودسو نسمك نفسي تنقلا نسمك نفسي تغفر الله نسمك هللويا نفسي تباركو نسمك هللويا نفسي تودسو نسمك هللويا نفسي تنقلا نسمك هللويا نفسي تعبي الله نفسي تباركو نسمك نفسي تودسو نسمك نفسي تنقلا نسمك نفسي تعبي الله نفسي تباركو نسمك نفسي تودسو نسمك نفسي تنقلا نسمك نفسي تعبي الله እግዚአብሔር ካባኻ ኮይኑልና ባኻ ኮይኑልና ንዓኻ ምስጋና ኩሉ ምስጋና ውሰዶ በይንኻ ኩሉ ውዳሴ ውሰዶ በይንኻ ኢየሱስ ውሰዶ በይንኻ بحيل ثلاثين أيقونين مقلقلنا كله مقلقلنا بمنفس كايو كله بعزونا وكله عيونا كله عبيت خران كل قولنا قبركا ميدان دا قبركا كله صعب عوت فرحنا له تعوتنا بحيل ثلاثين أيقونين مقلقلنا كله مقلقلنا بمنفس كايو كله بعزونا هو كله عيونا كله عبيت خران قولنا قبركا ميدان دا قبركا كل الصعب عوت فرحنا له تعوتنا له اسكا بحيلي بحيل ثلاثين مقلقلنا هو مقلقلنا بمنفس كايو كله بعزونا هو كله عيونا كله عبيت خران قولنا قبركا ميدان دا قبركا كل الصعب عوت فرحنا له تعوتنا له هللويا نفسي تباركو نسمك هللويا نفسي تودسو نسمك هللويا نفسي تنقلا نسمك هللويا نفسي تعلي الله نسمك هللويا نفسي تباركو نسمك هللويا نفسي تودسو نسمك هللويا نفسي تنقلا نسمك هللويا نفسي تباركو نفسي تباركو نسمك نفسي تودسو نسمك نفسي تنقلا نسمك نفسي تعبي الله نفسي تباركو نسمك نفسي تودسو نسمك نفسي تنقلا نسمك نفسي تعبي الله بحيل ثلاثين أيقونين مقلقلنا كله مقلقلنا بمنفس كايو كله بعزونا هو
نفسي تربي الناس نفسي تبارك نسمك نفسي تودسو نسمك نفسي تنق الله نسمك نفسي تخلي الناس نفسي تبارك نسمك نفسي تودسو نسمك نفسي تنق الله نسمك نفسي تربي الناس نفسي تبارك نسمك نفسي تودسو نسمك
እንተዘይትረዳእኒ ሃሌሉያ ኣበይ መሃለኹ ኢየሱስ ሃሌሉያ ሽምካ ይባረኽ ደጊምና ክንባር ኮይና ሃሌሉያ ነቲ ጓሳና ነቲ ዘይርብርብ ጓሳ ነፍስና ነቲ ዘይሕለሎ ሃሌሉያ ነቲ ዘይደክም ሃሌሉያ ሃሌሉያ ሽምካ ይባረኽ እግዚአብሔር ንነፍስና ናብ ዝለምዕሸኻ ይመርሓ ሃሌሉያ እግዚአብሔር ጓሳየ እዩ ዝጎድለኒ ድማ የለን ኣብ ቅድሚ ገጽ ጸላእተይ ማኣዲ ይሰርዓለይ ንርእሰይ ብዘይቲ ይለኽዮ ጽዋኤይ ድማ ኩሉ ጊዜ የንጀርብቦ ኩሉ ጊዜ የንጀርብቦ ኢየሱስ ሃሌሉያ ሃሌሉያ ተበጃዊና ብርቱዕ እዩ ኣሜን ተበጃዊና ብርቱዕ እዩ ምዕቆቢና ብርቱዕ እዩ ሃሌሉያ ምዕቆቢና ብርቱዕ እዩ ሃሌሉያ ከውሕና ብርቱዕ እዩ ሃሌሉያ ኢየሱስ ሃሌሉያ ኣበይዳ ኣለዉ ቶም ኩሎም ከሰስተይ ሞተይ ዝጽበዩ ጥፋት ናይ ዛቤተይ ቀዲሙ እንዲወፅዩ እቲ ጐይታ ምሕረት ጽሒፍዎ ፍርደይ ክነብር ብህይወት ኣበይዳ ኣለዉ ቶም ኩሎም ከሰስተይ ሞተይ ዝጽበዩ ጥፋት ናይ ዛቤተይ ቀዲሙ እንዲወፅዩ እዚ ጐይታ ምሕረት ጽሒፍዎ ክነብር ብህይወት ሞተይ እንዲሞይቱ ትናተይ ጠበቓ ዝኸሰኒ የለን ወፂኤ ሓራም ሞተይ እንዲሞይቱ ትናተይ ጠበቓ ዝኸሰኒ ኣበይዳ ኣለዉ በልዎ ኣበይዳ ኣለዉ ቶም ኩሎም ከሰስተይ ሞተይ ዝጽበዩ ጥፋት ናይ ዛቤተይ ቀዲሙ እንዲወፅዩ እቲ ጐይታ ምሕረት ጽሒፍዎ ክነብር ብህይወት ሞተይ እንዲሞይቱ ትናተይ ጠበቓ ዝኸሰኒ የለን ወፂኤ ሓራም ሞተይ እምበር ሞይቱ ትናተይ ጠበቓ ዝኸሰኒ የለን ወፂኤ ሓራም ሓራ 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 ወፂኤ ሓራ ዘውፅእ ሓራ ዘውፃና ንጉሳ ማእኸል ኣሎ ሓራ ሓራ ብኢየሱስ ሓራ ወፂና ሃሌሉያ ሓራ ሓራ ኤረ ሓራ ተተኣኻኸቡ ክስታቶም ሒዞም ምሕረቱ ይዓቢ ዘደርቢ ኣማኖም ንሕሩያት ኣምላኽ መኒኸ ዝኸሶ ዝምሕር ዘጽድቕ ካብ ኮነ ኣምላኾም ብኢድ ተጻሕፈ ዕዳይ ደምሲስዎ ንሞት ዝተባህለ ኣዋጅ ደርቢትዎ ብኢድ ተጻሕፈ ዕዳይ ደምሲስዎ ንሞት ዝተባህለ ኣዋጅ ደርቢትዎ ብኢድ ተጻሕፈ ዕዳይ ደምሲስዎ ንሞት ዝተባህለ ኣዋጅ ደርቢትዎ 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 ሕያዋይ ጓሳየይ እንዲኻ ንነፍስኻ በጃይ ተሕልፋ ካብ ኣፍ ተኹላት ምንዝዓኒ ተዋጊኻ ዓወት ዝበኒ ተዋጊኻ ዓወት ዝበኒ ተዋጊኻ ዓወት ዝበኒ ኣየ ተዋጊኻ ዓወት ኣረ ሕያዋይ ጓሳየይ እንዲኻ ንነፍስኻ በጃይ ተሕልፋ ካብ ኣፍ ተኹላት ምንዝዓኒ ተዋጊኻ ዓወት ኢየሱስ ቀልጥን መጓሲ ዝዓልፍ ዝዋጋእ ዝብጆ ሃሌሉያ ሕያዋይ ጓሳየይ እንዲኻ ንነፍስኻ በጃይ ተሕልፋ ካብ ኣፍ ተኹላት ምንዝዓኒ ተዋጊኻ ተዋጊኻ ዓወት
تقومه على فستا تورورو نس خمسة سلزلها أباي بتصوم أباي بتصوم أباي بتصوم أباي بتصوم أبي ماني يا شح تقومه على فستا تورورو نس خمسة سلزلها أباي بتصوم እግዚአብሔር
قننيو እግዚአብሔር ተተሪኹ አይተወደን ስምካ قننيو أرتنك تنجيرو አይተወደን ስምካ قننيو تزميرو አይተወደን ስምካ قننيو ተተሪኹ አይተወደን ስምካ قننيو تملخ تملخ لومي تملخ تملخ كل جزء تملخ سرار تملخ تملخ لومي تملخ تملخ صباح تملخ كل جزء تملخ سرار تنجيرو عيتودن تزميرو عيتودن سبحا قننيو تتريخو عيتودن سبحا قننيو أنا تنجيرو تنجيرو عيتودن سبحا قننيو تزميرو عيتودن سبحا قننيو تتريخو عيتودن سبحا قننيو تملخ تملخ لومي تملخ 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 لومي تملخ تملخ كل جزء تملخ بإذنا تملخ بقبائنا تملخ بزمري تملخ بينها أرى تملخ كل جزء تملخ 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 بينها تملخ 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 كل جزء تملخ تنجيرو عيتودن تزميرو عيتودن سبحا قننيو تتريخو عيتودن سبحا قننيو تملخ تملخ لومي تملخ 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 لومي تملخ تملخ كل جزء تملخ لعلو خلو لعلو خلو لعلو خلو لعلو خلو سيسس لعلو خلو أنا لعلو خلو ينسب لعلو خلو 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 لعلو حمام لعلو شكرنا لعلو تسمعنا لعلو خلاتنا لعلو مردانا لعلو قالاتنا لعلو نابرانا لعلو عمره لعلو خلو لعلو خلو لعلو خلو أنا እግዚአብሔር እግዚአብሔር لعلو خلو لعلو خلو እግዚአብሔር لعلو خلو እግዚአብሔር لعلو خلو እግዚአብሔር لعلو تزخبدنا لعلو تحيال لعلو حيالات لعلو خلو كخنا زمت لعلو خلو هاليلويا لعلو خلو لعلو خلو لعلو خلو لعلو خلو كابت زبلنا كان لعليها كابت سمعنا يون لعليها كابت زبلونا نلعليها كابت زمرنا يون لعليها
بركوكم زللي نتي أنا حيالي زبلكم كنتاتكم دي أي فليزني تحالفوا حطوا زغنوكم نجر حطوا تات قطعات زلوا كله لعل زبلة تحت زبلة سلطانات كله እግዚአብሔር ልዕሉ ሁሉ ይበልዎ ካብቲ ዝብለካ ካብቲ ዝዘመርናዮ ካብቲ ብዛዕቡ ዝሰምዓናዮ ልዕሉ ሁሉ ይንሱ ሃሌሉያ እግዚአብሔር ልዕሉ ሁሉ ይኻ እግዚአብሔር ልዕሉ ሁሉ ይኻ እግዚአብሔር ልዕሉ ሁሉ ይኻ አምላክ ለዘላለም ንጉስ ለዘላለም ጎይታ መወዳታ የብሉን ስልጡን ዘላለም አቦን ዘላለም አምላኽዩ አምላኽ ዘላለም ዘላለም ስልጡን ዘላለም አቦን ዘላለም ልዕሉ ኩሉ ኢኻ ልዕሉ ኩሉ ልዕሉ ኩሉ ኢኻ ልዕሉ ኩሉ ልዕሉ ኩሉ ኢኻ ልዕሉ ኩሉ ልዕሉ ኩሉ ይንሱ ተወዳዳሪ የብሉን ተመሳሳሊ የብሉን እዛ አምላኽና እዩ እልልታ ንዑ ክብሪ ንዓኻ ኣቦ ክብሪ ሃሌሉያ ልዕሉ ኩሉ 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 ኢኻ ልዕሉ ኩሉ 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 ኢኻ ልዕሉ ኩሉ ሃሌሉያ ላዕለኻ ክንገብር ንኽእል ኢና
وهدنتنا حدنت حدا مرددو بتعمي دس زبلي تاشم غيرو እግዚአብሔር ይባርኩም بزبلته ካብዝ ለዓለ ክንከይድ ንኸዲና ካብዝ ሃየለ ክንሐይል ንኸዲና እግዚአብሔር ይባርክ ምክንያቱ ካብ ተጸበናዮ ንላዓሊ ምክንያቱ ሓደነት ሓደ እንዳተረዳደ ሓደነት ሓደ እንዳተናበበ ጽቡቕ አካይዳ ኸይድና ለና እግዚአብሔር ይባርክ ካብዝ ዝበለጸ ክንጎይና ክንከይድና ክንጥሕሲና እግዚአብሔር ይመስገን መተን ባህታ ዘላተኒ አይ ውሽ እዚህ حدش ዓመት ነፍስ ወከፍ ሰብ ብጸጉ ከገልግል ቤተ ክርስቲያን ትጽውዕ መጽኹም አገልግሉ በቃ ዋላ ብውሽጢ ይኹን ኣብ ናይ ጸሎት አገልግሎት ይኹን ኣብ ገዛኹም ኮይንኩም አፍልጦ ተትህቡና ጽቡቕ መሳኹም ዝምደቡ ሰባት ክምደቡሞ በቃ ነፍስ ወከፍ ሰብ እንታይ ክገብር ከገልግል በቃ ክወጽእ ክኽእል ኣለዎ ኣብ ውሽጡ ዘለዎ ብምኽሪ ድዩ ብገለ ብዝተፈላለየ ነገራት ኣባኹም ዘሎ ክትግለጹ ቤተ ክርስቲያን ተላበውኩም ማለት እግዚአብሔር ይባርክ ካለ መተን ባህታ እዚን ጻዕዳ ፊልን ጻዕዳን ኩለን ነማ ይጽሐፍ ኩለን ሕጂ ክጽሕፉ ለይኹም ኩላትኩም እዚያ ኻንታያ ካብ ቁጥር 1 ክሳብ ቁጥር 7 ኣለዎ አማን ቁጥር 1 ገይረ ያለኹ እንዳበለ ይኸይድ ቁጥር 2 አማን ብርሃን አለው ቁጥር 3 ጋሽ ሄኖክ አለው ቁጥር 4 ጆስሎ ቁጥር 4 ማለት ነው ቁጥር 5 ፍትዊ አለው ፍትው ለኩም አብዚ ቁጥር 6 ደሳለለው ደሳለረ ቁጥር 7 ኢዮአብ አለው ማለት ነው እዚያን 7 እንታየን ስርሐን ከነግረኩም ምንታን አብት ከይርብሸኩም ዳሃር ዋላ ወይ ቃል አምላክ እንዳተማሃርና ክንከይድና አብዚን 6 42 ቁጥር ለዋ እጂ ሓደ ሰብ አብተት ሓደ ሰብ ፎር ኤግዛምፕል አብተት ኢዮአብ 6 ሰብ ከወኒ ማለት እዚ እንታይ መጽሐፍ ቅዱስ ንሱ እቲም 6 ሰባት ንሱ እንታይ ከገብረኩም እንዳ እንደዚህ አማዓልቲ ኣብ ቫይበር ሰይዲ ያለኹም ምናልባት ዝራዕኹም ወንተሊኹም ጽቡቕ ሎም መዓልቲ ካብ 1 ዓመት ኣብዚያ ሰዓት ዘፍጥረት 15 ከነነብብ ይግባአና ነይሩ እቲ ኣብዴት ስለዘይተነገረኩም ግን ከተርክሙና ትኽሊኹም ኣብ ቫይበር ተሰይዳላ እቲያ ነንበባ ማለት እዩ ስለዚ እንታይ ይብላለኹ ቁጥር መሰለ አልኩም ምንታን ፋህ ከብል ስለዘለኹ ወይ ከመ ገይረዮ ናይ ሰበቴ ምሳያላ ገለ እንዳበልኩ ባዕለይ ካብ ዝመርጽ ንሳና ኣብ ካልክ ትምደብ ትኽእላ ወይ ምሳይክ ትምደብ ትኽእላ ተረዲኹም ኣለኹም እዚያ ከዙራ እንዴ ቁጥር ምስ በጽሓትኩም ቁጥር 1 ተበጽሒኩም ኣብተት አማን ክትኮን ኢኹም ቁጥር 6 ተበጽሒኩም ኣብተት ደሳለክ ክትኮን ኢኹም ሽምኩምን ቴሌፎን ትጽሕፍዋ ኣብዚያ ብድህሪኡ እቶም እዚኦም ኣብዚ ተጻሒፎም ዘለው ንሳቶም ክከታተልኹም እዮም ማለት እዮም ኣብ ሰሙን ከነንብቦ ዝግባአና ኣብዴት እንዳነገርኹም بحبار كنا نببينا مالتي نصرتيامش اوكي እግዚአብሔር ይባርክ በዚያ አንተ ዳ ተረዳዲና ጽቡ እዚያ መጽሐፍካ ከዙሪያ ህጅውን እዚያ ጻዕዳ ህጅክ ጽሑፍ ለይሁም እዚያ ኻ ባይብል ዲስካሽን አብጋጋዛ ክንገብሪና ከዙሪያ ሶኒ ረፍት ዝሆነ ዝጣዓሞ ሰብ ሶሉስ ዝሆነ ሮብ ዝሆነ በብናትኩም ዝጣዕመኩም ሽምኩም معاس زتعمكم سوني ديا سولس تصحفوا زي تعمكم كا شمكم تصحفوا دان ايتعملنا لكم انت كنفلطو مالتي شو غروب فطيرنا دما تيوم ناي سوني يخونو تو ناي سولس يخونو كلتا سبديم 3 سبات كم تاشيم يخون مالتي سلازي زيا ولا دا كتزروات خليهم مالتي ابا بيرولا دساله هجي ابتا كابسوني حساب دحان سنبت ابزينا روب خمان ناينوغخ روب ناي مشت ابز صلو سلازله منالبات دحان تصحف دو ناينوغو تعمكم تخينو ناينوغو تصحف شمكان تازدلخايا معالتي نعاخذ تعمكا مالتي شو جروبكم فطرينا زيام صرتدي شو جروب مسفطرنا نتيوم نايروب نايسونس ابي غزا ششكم كا نتيوم بعالم ابتي
ናይ ሶኒ ዘለው 4 ሰብ ተኮይኖም 4 ኣኪብና እንታይ ክንገብር ኢና ኣብ ጻዕሞም ሰባት በዓሎም እንታይ ሽሙ ክገብሩ እዮም ማለት እዩ ንጽርትያ ረደት ይዳ ኦኬ እግዚአብሔር ይባረክ ብጽሓፉ ባይብል ዲስካሽን መንታን ክንጅምር እዚ ናይ መጽሓፍ ምንባብ ዋላትዮም ኣብ ስራሕ ዘለኹም ደስ ይጣመካይ ዋላ በረኻ ኮይንካ ፎሎ ክትገብር ትኽእል ኢኻ ምንባብ እዩ መጽሓፍ ቅዱስ ምንባብ እዩ እቲ ስኬጁል ኣብታ ቫይበር ኣላ ወጥቶም ካ እቲዮም ሊደር ካ ክሰድልኩም እዮም ኣብታ ግሩፕ ክሰድልኩም እዮም ብኡ መሰረት ክትከዲኹም ማለት እዩ ንጽርት ዲያ ኦኬ እግዚአብሔር ይባረክ ኣምላኽ እሞን ኣምላኽ ጻድቕ ብሪናይ ኳዳሓ መጽሓ በልዎ I hope كل سلام كل صبح خون تسفان قبر أملاح موني أملاح صادقي كله نقدر تحالفه أملاح حيالي برتعي أبصرها يجاجيني زابيري باركة كاب سلامة صخا سايك بالليل ساخاله لحن الشرم مبان زبيب كتمتزع قال أملاح تاشم زيا منتان كزورا خيلي منتان دحري ملؤ لكم كيت كدلو سبات زبيب كتزور ليا اوكي زبيب الشراء اوكي بسم الله قال املاح اندا تخافلنا ولا زيا خزورا خيلي صقم يبلون مش ها بدهري شمكم ابو يمزغم مالتي እግዚአብሔር ይባረክ ቅዱስ ቁርባን አለና ጀሲ ሐወይ ከመጽ ቃል አምላክ ድማ ሐውና አማን ከካፈለና نعم برفي እሽር እንዳጸለይ ካነ ከዙራ ኸእለ ማለት ያ ክብርና አምላኽ ይኹን ኩላትና እንጸልይ እግዚአብሔር አምላኽና ስለ ምሕረትካ ስለ ጸጋኻ ተመስገን እግዚአብሔር አቦ ካብ ዓመት ናብ ዓመት ምሳና ስለ ዘለኻ ተመስገን እግዚአብሔር አቦ ክብር ምስጋና ንህበካለና ሕጂ ድማ እግዚአብሔር አቦ ንዓኻ ኢልና ሒዝና ዝመጻና ህያብ ክትባርኾ እግዚአብሔር አብ በስም ኢየሱስ ነትዮም ዘምጹ መመሊስ ካኽትባርኾም በኃይል በጸጋ በሁሉ ነገር እግዚአብሔር አብ ነትዮም ዘይካሉ ድማ ኃይል ክትቦም ደጌታት ክትከፍተሎም በሁሉ ንጸልለና ክብር ምስጋና ንዓኻ ይሁን በስም ኢየሱስ አሜን ነዛ ዓመት ሰጊርያ ድሳልኻ ተኸሊ ኮነን ብኽለቲ ብጸጋ يكوني أيكوني بخلتي تمسكن أبوناتي نزعمت سجيرنا يا بسالخة تخلينا أيكوني بخلتنا بتقى يكوننا أيكوني بخلتنا تمسكن أبوناتنا كفو سلسينا أيكونن تمخنيت تفعت ونسل زينبر أيكونن نايم ترافي مخنيت حادق أسل زينبر أيكونن تمخنيت شقاي سل زينبر أيكونن نايم باري مخنيت فتنا أسل زينبر أيكونن تمخنيت شلاقي سل زي مخر أيكونن نايم ترافي مخنيت እግዚአብሔር ባሊካኒኻ እግዚአብሔር ባሊካኒኻ ካብዙሕ ዘይፈልጦ ጥፍኣት ኣቦይ ባሊካኒኻ ከመታ ወዲያናይ ሓዳናይ እግዚአብሔር ባሊካኒኻ ካብ ዘትፍክፉ ፌራ ኣቦይ ባሊካኒኻ
شفين كانيخا عبتحتي تلالنا يخنفكو ما تقئي غير كاليخا هاللويا እግዚአብሔር ይባረክ ዋደይ አሜን ዶ እስኪ እግዚአብሔር ደፍቅር ይጣቃ ካብዝን ለዓል እስከ አሜን ዶ ዋደይ እግዚአብሔር ዓቢዩ ምሕረቱ ቃን ዘላለም ይነብርዩ ይርዳአኩም ሆን what's happening መንፈስ ቅዱስ መንቀሳቀስ አብ ተጀመረ ሎ ሐድሽ አዊ ጌድነ ሶ እግዚአብሔር ነኽብሮይናምሽ ካብዝን ለዓል ግን ክነኽብሮ አይደል ያለው አሜን ዶ ዋደይ so ብሩሃትኩም I love you in the name of Christ ጎይታ አኻባይን ለዓሊ ይፍቅረኩም አሜን ዶ ዋደይ so እግዚአብሔር ይባረክ እንታይ ባህል ጸኒሑ ጎይታ ብዙሕ መልእክት ይብንሎ next week ከምጽ መልእክት ካትፈልጦ መልእክት እዩ ምስ ሕዋተይ ኮይና ህነምጾይና እግዚአብሔር ኣብዚ ቦታ ክሰርሕ ደል ያለው አሜን ዶ ሕዋተይ ሓድሽ ምንቅስቃስ አሜን ዶ ሃሌሉያ ትሪትመንት ተበዚሕኩም ደስ ኦኬ I know ደስ ብሮ ትሪትመንት አለይኩም ኦኬ water treatment is good እግዚአብሔር ይባረክ you look great ናይ በሐቂ ጽቡቅ ግዜ ነርና አይኮነ እንዴ ካመን ካብ እግዚአብሔር እስካታውል one more time እግዚአብሔር ይገረው ሕዋተይ ስኡልካ ይትሕጎስናሃ ስኡልካ ሰላም ካይበዝህኒ አሜን ዶ ሶ እግዚአብሔር አዝዩ ይፍቅረኩም እዩ አዝዩ ይፍቅረናዩ አቤት ኤል ሐድሽ ነገር ክገብር ያለው ነዚ መንቅስቃስ እዚ ንሕበሮ አሜን ዶ ሕዋተይ ተንበርከሆተልና ንበርካህ ዘለውተልና ንዘልል ሶበተልና ሰቅንብል ሶ እዚ ቦታ ናይ መን እዩ ናይ መንፈስ ቅዱስ አሜን ዶ ሕዋተይ ሶ ሐድሽ ነገር ሆናሎ ተበቁላላ ትሪዋ ደለኹም እግዚአብሔር ክንቅደስ ካብዝ ለዓሊ ደል ያለው አሜን ዶ ሕዋተይ ሶ እግዚአብሔር ብደይ ምኽንያት አይኮንና ብዝምጽኒ በጣም ልበይ በጣም መልኢ ወይ ደሎ I don't know what kind of miracle ግን ኣብዚ ቦታ እዚ ናይ ፈውስ ቦታ ከም ዝኾን ይፈልጣለሁ deliverance ከም ዝኾን ይፈልጣለሁ there is so much ኣብዚ ተቀሪብልና ደሎ ሕዋተይ ሶ ስኻትኩም ብሩኻትኩም ካብዚ ንላዕሊ ኾንኮን ወላ ሓንቲ ካብ ክብሪ ናብ ክብሪ አማን ድኸይድ አይኮነ እንዲሁ ሶ ወላ ሓንቲ ማለት አይኮነን ካብዚ ግን ክንዲብ አሜን ዶ በቅድስና ሶ ኬኖክ ከም ድገበሩ ሕጂ ሓንቲ ካብተን ዓበይቲ ነገራት ንገብርና በመጽሐፍ ቅዱስ ክንህነጽ ኣለና power of God is in the word of God መጽሐፍ ቅዱስ ደም በብሰብ ፓወር ከሉ አይከኒው ብስጋና ነማላለስ እግዚአብሔር እንታይ ይደለናሎ ተሓባቢርና ክንዲ ብምንታይ መጽሐፍ ቅዱስ እንዳንበብና አሜን ዶ ሕዋተይ ኣብተፈላለየ ለበር ከም ደለና አርዳአኒ እዳዝ ማርግን ምስቲ እግዚአብሔር ድገብሮ ሙቭ እንተኸልና እንታይና ክንባረኽና አሜን ዶ ሕዋተይ ፓንሳብ ኣለና ምሽ ፕሊዝ ሓድሽ መንቅስቃስ መጻሎ ልበይ መልኢ ደሎ በት እግዚአብሔር ከምቲ ሄኖክ አድበሎ ብዙሕ ሰብ ከተንስእደል ያሎ ግን እግዚአብሔር ክነኽብረለና አሜን ዶ ሕዋተይ ክነኽብረለና ኣብዚ ክንመጽእ ኾልና ክነኽብረለና አቤትና ክነኽብረለና አሜን ዶ ሕዋተይ እዚ ክሊር 23 4 25 ገለ መጽአ ገለ ደይኮን እዚ ሲሪየስ ዓመት ናይ ዓወት ዓመት ናይ ፓወር ዓመት ይል እንደሎ ሶ ሆሊ ስፒሪት ታች ሚ ሶ ማች በት ኦኬ ሃሌሉያ ክንደይ ዓመት ተጸልዩ ኢማብዚ ዓመታት ምሽ this is the product of 20 years it's not like yesterday or gala so ዓመታት ተጸልዩ don't joke with the grace of God አሜን ዶ ሕዋተይ ለእግዚአብሔር ግዜና አቦ ሃሌሉያ ሶ እግዚአብሔር ታገብር ደልሎ ክንቀሳቀስ ደልሎ በዚ ዓብ መንቀሳቀስ እዩ ንአና ጥራይ አይኮነን ሕዋተይ let's not be selfish አሜን ዶ ሕዋተይ selfish አይንኹን በድሕሪት ደለና ኣብቲ ፕሊዝ አስቴር ፕሊዝ አምላህ ይዛረብ ደሎ ፕሊዝ አሜን ዶ አምላህ ያስ አስተሃብተይ ይባርኩም ና ወላንት is not a problem ግን እግዚአብሔር ድብለና እንስማ አይኮነ እንዲሁ ኣብቲ አገለን ዛረብና ኩልና ሓደ ዓይነት ኢና አይኮነ እንዲሁ ግን እግዚአብሔር እንታይ ይብላሎ በተኻለና መጠን አይኮነ እንዲሁ ካብ ጌጋ ነፃ ደሆነ ሰብ አለዲ አነ ጌገኛ ናምበር 1 ክብር ኾን ኸለ ግን እንታይ ክገብር ደል ያሎ እግዚአብሔር ከልዕለና አሜን ዶ ሕዋተይ ሶ አቤትና በስነ ስርዓት ክንነብር አይኮነ እንዲሁ ነፍስና አንተ ክንላምዳ ሃሌሉያ ሃሌሉያ ነፍስና አምልኮ ክንላምዳ ይደል ያለው እግዚአብሔር ሶ he is so ከምዚ ድበልኩም እዚ 10 ዓመት 6 ዓመት ነፍሱ ከፍሰ ብዙሕ ደይ ጸልየለን ኣብዚ አይኮነ እንዲ ሕዋተይ
so this is the final move በጽሕና ለና ማለት እዩ so ብዙሕ ሰብ ክግለጽ እዩ እግዚአብሔር ካብ ኩሉ ኣብ ፕሮግራሙ ደው አይንበል አሜን ኣሕዋተይ ኣብ ቅድሚኡ ደው አይንበል አይነላግጽ አይንቀልድ ኩልና ጌጋ ኣለና ካብ ጌጋና ግን እንዳተማሃርና ታንገብራና ክንዲባልና ኣይኮነ እንዴ so ጌጋ ይብለኝ ተይሉ ሰብ ሓስዩ ኣነ ጌጋ ይብለኝ ክብላይተኒ ኣነ ነበር ዋን ጌጋ ኣለኒ እግዚአብሔር ግን ይርመን አሜን ኣሕዋተይ so ከምዚ ዓይነት ሃምብልነት ከድለየና ኣለዎ ብላለሁ so ባይብል ነንብብ ኣሕዋተይ ኦኬ so እግዚአብሔር ይባረክ ካላይ ከዓ ጸሎት እግዚአብሔር እንታይ ይደለሎ ጠሊና ንምጻ ተቃኒና ንምጻ አሜን ኣሕዋተይ ኩልና ብድኻሚና ንሓልፍ ኩልና ገልጠምጠማልና ግን ኣብዚ ታንገብራና ጠሊልና ንምጻ ተቃኒና ንምጻ አሜን ኣሕዋተይ እስከ ነአሩ አምላኽ ይባርክ በለያስከ this is so much work እግዚአብሔር mighty way ይሰርሕ ደሎ በአ እስከ ንመዘመራን እስከ አኽብሮም እስከ ፍለጦም አኽብሮም አይኮን እንዴ እኔ ማይዲ ወይ ይሐልፋሉ ግን እግዚአብሔር እንታይ ይደል ያለው ምስ መዘመራን ምስ ጸሎት ድጽልዩ በሐሳብ ክንጽልይ ይደል ያለው ጸሎት ድጽልይ እንደህር ኮይኑ open your mouth open your heart አሕዋተይ ቀዳማይ ከመይ ድብለን ነይሩ ኣብዚ መጽዩ ልብኹም አይተዓጽው አፍኩም ይከፈት ሸይጣን ሕርር ይበልልኩም ክትገብሩ ለኩም አይኮን እንዴ ኣብ ገዛዳ ተኾሪኻ ክንዴ ነገር ኮይንካ ትመጽእ ለይቲ ሰርሕና ክንዴ ነገር ኮይናና ንመጽእ ግን ኣብዚ ግን ኩሉ ደርቢና እንታንገብራልና ኩሉ ደርቢና ንእግዚአብሔር ክነምልኽ አሜን ኣሕዋተይ ካለ እግዚአብሔር ይባርኩም እንታይ እንገብራልና ጸዲና ንመጽእ ተቃኒና ንመጽእ ኣብዚ ኸንጽልይ በሐሳብ ኣይኮነ እንዴ ኣብዚ ጠጦይል ደሎ ሰብ ዋጋ ከፊሉ እንዳጸለየ ንሕና ምስኡ ተጠሚትና ወይ ከዓ እዚ ስኖት ኖርማል ምሽ ኣሕዋተይ ግን ኩልና ብድኻም ስለንሓልፍ እግዚአብሔር ይቅርብለና እዩ ካብዚ ጥራይ እንታይ ንገብር ተቃሊና ክንሕግዞም መዘመራን ክዝምሩ ከለው ታንገብራና ምስኦም ክንዝምራልና ኣይኮነ እንዴ ኮንሰርት ኣይኮነን እዚ ምርኢት ኣይኮነን በሐሳቢና ሒዞምና ድኸዱ እሶም ዋጋ ከፊሎም ወር ናብ ላዕሊ ደቡና ግን በሐሳብ ክንዝምራልና ኣሕዋተይ እዚ ነዚ ሓድሽ ምንቅስቃስ ድመጽዩ ኤቭሪ ዊክ ከምዚ ንገብርና ግን ኣብ ጸጽባሕ ደይኮነስ ጸጸንሕና ግን ከምኡ ንገብር አሜን ኣሕዋተይ so be serious about God is big አሜን ኣሕዋተይ so please አምላኽ ይባርኩም እግዚአብሔር ተዛረብ ድበለኒ ቆቆር ክዛረበ ኮፍ ንብል እግዚአብሔር ኮፍ ይድምልህ ንጉስ ኮፍ ይድምልህ ምሽ ንሕና ኮፍ ክንብል ድና ምስኡ ወይስ ክንትስእ ምሽ ዶ ብድኻም ኮምፕሊትሊ ድኻም ተልካ እግዚአብሔር ድፈልጦ ጸገም የለን እግዚአብሔር ከምዚሉ ኮፍ ኢሉ ሆሎ ንሕና ኮፍ ክንብል አይግባአን እዩ አሜን ኣሕዋተይ ሰኻትኩም ብሩኻት ኢኹም ኣነ ይፍቅረኩም እግዚአብሔር ካባይን ላዕሊ ይፍቅረኩም እዩ ፕሊዝ ንእግዚአብሔር ነኽብሮ ኣብዚ ክትመጽእ ከለኻ ኮምፕሊትሊ አቴንሽን ካና ውጥራ ይኹን አሜን ኣሕዋተይ ሴልፎን አይነሓዝ ነገራትና ሁሉ ገዲፍና እንታ ክንገብር አሜን ኣሕዋተይ ለኩም ኣለ ኣሕዋተይ እግዚአብሔር ተቐሪቡ ደሎ ኩልና ኣብ ሓንቲ ድቢ ምስኮና ጥራዩ ክንቀሳቀስ ተኸልክል this is serious መልእኽቲ it's not like 23 25 21 ገለ ይኮነ this is coming he's ready ግን ታንኮናላ ንእግዚአብሔር ክነኽብሮ ኣለና አሜን ኣሕዋተይ this is serious መልእኽቲ እግዚአብሔር ተተንቀሳቀሱ ክንደይ ሰብ ክፍወስ ዲብዚ ኣሕዋተይ ክንደይ ሰብ ዴሊቨር ኸውን ክንደይ ሰብ እንቆቅልሽ ናቱ ይፍታሕ አሜን so please let's not be kids ንሕና ብሩኻት ደቂ ኣምላኽና ካብ ዝደለናዮ ግን እግዚአብሔር ክንዓቢ ደለና ኣሎ ማቹር ክንከውን አሜን ኣሕዋተይ so በመጽሐፍ ቅዱስ ክነንብብና ቃል አምላኽ ከ እንታይ ንገብር ኣብ ቤትና ክንበልዕና ኣሕዋተይ ጸሎትከ ኣብ ቤትና ንጽልይ ተቃኒና ንመጽእ ኣይኮነ እንዴ ኣሕዋተይ ብወርሺፕ ከ እንታይ ንገብራልና ምስኦም ከ ንዝምር ላዕሊ ነዚ ኣቦና ንኽብሮ አሜን ኣሕዋተይ so ኣጆኹም ድበለኒ ኣነ ንኣምላኽ እንበር ንሰብ ኣይፈርህነ ንኣምላኽ እንበር ንሰብ ኣይሐጉስነ እሱ ይመጽእ እንደሎ ዘበን I'm not going to be scared of any man I'm not going to please nobody ድሐጉሶ ንመን እዩ ኩልና ንመን ንሐጉስ ንመን ንፈርህ በቃ ሰብ ኣይትፍሩ ኦኬ ሰብ ኣኽብርዎ የፍቅሮኩም በት እግዚአብሔር ካብዚ ላዕሊ ክነፍቅሮን ክነሐጉሶን እደልያለሁ አሜን ኣሕዋተይ ዶ አሜን ዶ በቃ new things gonna come ሃሌሉያ እግዚአብሔር ብዙሕ ድብለን ደሎ ግን next week ሞር ተቐሪብካ መጽእ እዚ ብድንገት እዩ ሃሌሉያ ካለ እዚ ታዊህና ንኸዶ ማለት እዩ so extremely ስራሕ ተዲና ሙሉእና ንኸይድ እዚ ናይ መንፈስ ቅዱስ ምንቅስቃስ እዩ ክጅምር ኮለና ንፈልጥ እንበር ሰዓት ክልቴስ ለና ሰዓት ሓደ ፈርዓን ኣይኮነ እንዴ አምላኽ ተገቲሩ ኣብዚ ሰርቭ እንዳገበረካ ልቀዲ ሚኒስተር እንዳገበረካ ስራሕ ሓዳር ገልጠመልቲ ድስቲ ገለመለ ፊስቶ ከተቀድም ከለሃ ሼምፉል አሜን ኣሕዋተይ ከምዚ ድበልኩም ብፍቅሪ ነግረኩም ደለው እግዚአብሔር ይባርኩም ጌጋለና ደው እንዳተዓረና እንዳተወበቀና እዚኦም ገና ፒላርሲና ብዙሕ ሰብ ይክመልእ ኣብዚ ያንስታን ሜ ፒላርስና they are just ንሕና they are pillars እቶም ቀንዲ ቀንዲና ካብዚ ላዕሊ ደብል ትሪብል ክመጽእ ይሰብ እዚ ቦታ እዚ ከዕላቅልቕ እዩ ግን እንታይ ክንኮናልና ንሕና ብሓንሳብ ብሓደ ልብ ክንነብረና ኣሕዋተይ አሜን ዶ ተቃኒና ንምጻ አንቢምና ጸሊና ንምጻ ዘሚርና ንምጻ ተሓደ ነተሓደ ወላ ሓንቲ ድንዕቆ ሰብ የለን ንሕና መን እዩ እግዚአብሔር ዓብዩ ንሕና ትሕት ምስበና ኣይኮነ እንዲ ከም
يوحنس متى قبل بلو سول الكبل نحنا هانتا كنقبل تحت كنبل تملخت لك دحواتي ترادادنا دو بليز ابز خنمصخلنا من قبي بالله كم زي قليل بقى نحنا نمص نناقف نناصح نخيد ايكون انت حدا نابت حدا باچو بفطت عبه بغلا حب بخم دبالنن እግዚአብሔር عب نحنا كلهم تمارينا نغير يسوع كنسعمينا امين دو ابغروهان مارنا امين دو هاللويا سو እግዚአብሔር እዚህ ተቀረብኩ ኔክስት ዊክ ሞር ተቀሪበክ መጽ سنه سرعت كنحس كلنا እግዚአብሔር تفوتوهم ናይ ግዜ መንፈስ ቅዱስ ምቅስቃስ ብዙ ኃይልን ብዙ ገለን ከሐልፍ እዩ ግን ስቲል سنه سرعت ዘሎ አይኮን እንዴ ሰማይ ምድርን ከምዚ አገርኩ ሒዝዋ ደሎ አምላኺው መንግስቲዩ ሶ ንእግዚአብሔር እንዳخبرنا نحاونا እንዳخبرنا ንእግዚአብሔር እንዳፍቀርና نحاونا እንዳፍቀርና ከና አሜን ዳባቴ ኮኔልኩም ኢንቴንሽናሊ በቃ አነ ንእግዚአብሔር ከፍቅሮ መጽ የለኹም ዚ አነ نحاوي ከፍቅሮ نحفتك ከፍቀራ መጽ የለኹ አሜን ዳባቴ ሶ ኢንቴንሽናል ደሆነ ላይፍ ከሎና አሎ ማለት እዩ ሶ this is big because ዳባቴ ሓደ ሰብ በይኑ ክልተ ሰብ ሰለስተ ሰብ ድገብሮ ነገር የለን ሶ በሐሳብ ክንደይብና አሜን ዶ እስከ ክብር ምጹን እግዚአብሔር ሃሌሉያ እግዚአብሔር ይባረክ እግዚአብሔር ደሊናሎ ቀሪብና ሁሉሃ እንቀርበና አሜን ዳህዋቴ እስከ ድኒና ህንጽሊና ደም ኢየሱስ ለመሆን ወስድና ሃሌሉያ ድራር ጎይታለና እዚ ጎይታ እዚ ብሩህ ጎይታ ሃሌሉያ ዙፋኑ ገሪፉ ናብዚ መጽኡ ንአይና አኻትኩምን ሰላም ክህብ ሓጎስ ክህብ ፍቅር ክህብ ኃይል ክህብ ድመጸ ሃሌሉያ እስከ አኽብሩ ሃሌሉያ ትሕት ኢልኩም አኽብሩ እስከ እግዚአብሔር አኽብሩን ይድብለሉ ትሕት ንበል ትሕት ልብና ትሕት ስጋና ድሕት ነፍስና ትሕት በቃ calm down be humble እግዚአብሔር humble ሆነ ለሕዋቴ አጀኹም እግዚአብሔር በፈቲናሎ ብሩሃቲና ኻ family of Bethel ግን ትሕት ኢልና ሃሌሉያ ካብዝን ለዓሊ አይነት ተዓበየሉ እስራኤላውያን ተዓቢዮም ታይም ኮይኖም አብርሃም ጠፊዮም ንሕና ግን እግዚአብሔር ንወድሉ ኢኹ አድሕኑና ንወድሉ ኢኹ ሰብ ገይሩናዮ በቃ ትሕት በሉ በቃ ብስጋይ ካኽብረካ ሃሌሉያ በነፍሴ ካኽብረካ በመንፈሴ ኩለንተና ካኽብረካ ይበልዎ ሃሌሉያ ማራዳማኒ ማኑ ሎሎሎሎ ወረዳባሽ ማታ ማላላማስ እስከ ተሲና خنخبرنا ተሲና ሃሌሉያ እዚ ዓባ አምላኽ ኣብ ዙፋኑ ደሎ ይድሪና ደሎ አጅኹም ሃሌሉያ ተሲና ኩልናቶም ንኽእል ተሲና እግዚአብሔር ኩል ንሕና ተንሲና ኢና በቃ እግዚአብሔር ኩሉ ሰብ ኣብ ዙፋኑ ደሎ ንሕና ተንሲና ነኽብሮ ቶም ክሳይ ደለኩም ናይ ብርኪ ወይ ከዓ ናይ ሕቆ ፀገም ደንወሪ ማራዳማሽ ማና ማራዳማስ ያላላማስ ነትውዕለቱ ዘክሩ ናብትውዕለቱ ዘክሩ ሃሌሉያ ያ ማማ ጎይታ ኢየሱስ ከቢድ ዋጋ ይከፍሉ ከቢድ ዋጋ ሃሌሉያ በቶም ተፈጠረምታይ ተጨፍጭፉ ኣብዚ ምስሒና አይኮን እንደ ህዋቴ እዚ እንዳተረዳእና እስከ ተረዳው በቃ ነፍሰይ ካብ ድሕጂ አይተላግጽንያ ነፍሰይ ካብ ድሕጂ ሸለል አይትብልንያ ነፍሰይ ካብ ድሕጂ ሓዳር ስራሕ ደይኮነ ኩሉ ድሕሪ እዩ ነፍሰይ ንእግዚአብሔር ያተኽብር ነቲ ሃሌሉያ ነቲ ዋጋ ድኸፈለ ሃሌሉያ ነቲ ሰብ ድገበረ ካብ ውቅያኖስ ኣዝጊሩ ኣብዚ ድመጸ በጋጣሚ ድመጸ ሰብ ኣሎ ኣብዚ ናብራና ንፈልጠና ምሽ ካብ ደቦ መሬትና መጽና ታንኪም ሃሌሉያ በጋጣሚ ድመጸ ሰብ የለን ማማ ሻላላማስ ጎይታ ኢየሱስ ንባረኸ ካለና ሃሌሉያ ባርሁ ለኹ ሃሌሉያ ጎይታ ተባረኽ ተጨዲድካ ሃለ ደሚኻ ኣብዚ ደብጻሕካና ሃሌሉያ ነኽብረካ ኢና ማማ ሻላላማስ ነኽብረካ ኢና ጎይታ ነኽብረካ ኢና ኣነ ንሕዋቴ ነኽብረካ ኢና ሕጂ ነኽብረካ ኢና ካለ ካብዚ ላዕልኻ ነኽብረካ ኢና ሃሌሉያ መንፈስካ ምስ ድንቀሳቀስካ ሃሌሉያ ማራዳ ባሻ ካላላባስ ከነኽብሮይና ማንታ ላላባላላባስ ዳዳቦስ ቴንክ ዩ ጎይታ ማራዳ ማላላማስ አጋታ ማላላማስ አመነኑ አመስግነው እስከ እግዚአብሔር ነመስግነ ካላ ወድ ኻልእ ካብዝ ደብጻሕካና ተመስገን በልዎ እስከ በቃ ቤቴል ተፈቲናላ በቃ ቤቱ እንዲያ ቤት እግዚአብሔር ሃሌሉያ ማማ ፍቶይ ይፍቅረካ በልዎ በቃ ፍቶይ ይፍቅረካ አለው ሃሌሉያ እግርኻ ክስዕም ሃሌሉያ እግርኻ ክስዕም ይብልዎ ኣብ እግርኻ ኮፍ ኢለ ከምቲ በዓል ጳውሎስ ኣብ እግሪ ገማልኤል ኮፍ ኢሎም ተማሃሮ ንሕና ከም በዓል ማርያም ኣብ እግሪ ኮፍ ኢልና ክንመሃሪና ትሕት ክንብል እስኻ ልዕል ክትብል ሃበልዎ እስኻ ዕላማይ እስኻ ልዕል ክትብል ኣነኻ ትሕት ክብል ሃሌሉያ ነቲ ተኸፍለለይ እንዳመስገንኩ ነቲ ተኸፍለለይ ሃሌሉያ ብስራሕን ብኻልእ ምኽንያትን ኣይርስዕኒ ካኻኻል ኣይፈልጥን ኣምላኽ ለድማ ኣይሰግድን ንስኻ ኢኻ ንዓይ መድሕነይ ዝውከለካ ኣምላኸይ ኣኽብር ወስከ ነዚ ተሰቕለልኩም ተሰቕለልና
سيريس كنا نوم زبن سيريس عمتي بقى تقلطمطم كم حالف كحالف نغزيابير نودون كنا خبرنا مس منفس قدس مس ملاحت خوينا لا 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 نخبرك على ناقوت الله لجما اسجد نسوها قانعي مدحنا زوكلك املاخي زيكا خاكالي ايفلتن املاخي لجما سجد نسوها قانعي مدحنا ذكروس كنا قرانيو بحسابنا اسكنا قرانيو نخيد هاللويا قرانيو هاللويا حديك مدري حديث سماي هاللويا ود املاح فطار خلو بزم بفطرم تاثير تسايلو قطقطو ካኻኻድ አይፈልጥ አምላኽ ልድማ ሰግድ ንስኻኻን አይመድህነ ዝውከለከ አምላኽ مسكنوا هاللويا نابز دمزات حبستن هاللويا سوان اسك نصلينا هاللويا مالا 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 ما تكلنا بس ولو كونكت كون حوالي مس دم يسوس مس سقا يسوس كونكت خوينا دود بالحمام يله دود بالشكر يله انا ما شاء الحابس عندي خورا دنواي ጎታነ መስገነ ካለና ከምኩራሃ ሓወኽ ስለደ በልዓና ኣምላኽ ባልዕ ሓዊኻ ኮሪኻ ግን ሃሌሉያ ሓደርካን እግዚአብሔር ምሕረተኛ ሃሌሉያ سجان هاللويا أنا هذا مسكنا كارنا بيتا أكدمي هذا لوك زي أبير إذا مستن السوان زين هاللويا مستقد مختش عمل هاللويا تسابر السجاها تقارس السجاها حبت كل وسط الله زي أبير هاللويا حجون بيتا يسوس إذا دم كا إذا سواها مستقد مختش عمل تفسس الدم هنيك تكون هاللويا كحابر تسابر الله ويتا نعمل هالنا إذا السجاها سخادم كايو هاللويا هاللويا وزبد بالعنا وزبد سيدنا وزر እግዚአብሔር مسخ حدث لنا هون تمسكن هاللويا حفتك تزوريا هاللويا قسينا وزلنا እግዚአብሔር هاللويا مسانا يدلو هاللويا كونكت كل يوم حدش ነገር አለው ድረግፍ ነገር አለው ብለን ነው ጎይታ ድረግፍ ነገር አለው ከተመስግን አፍካድ አዞ ከተመስግን አፍካድ አዞ ሄትስለይ አፍካድ አዞ ለምخفቱ በዚህ ስጋዚ በዚህ ደምዚ ሃሌሉያ ናይ ክርስቶስ ደም ናይ ክርስቶስ ስጋ ማዓጾ ይኸፍት ኣይኮነ ተዓጾ ካ ነገር ኣብ ሓዳር ኣብ ነገራት ካዲ ኣብ ሽግር ኣብ ደቅ ካዲ እዚ ተኣሚን ሃሌሉያ ድረግፍ ነገር አለው ለሚ ሃሌሉያ በኤቴል ድረግፈላ ነገር አለው ሃባና ካብቲ መጓሰ ድረግፋለሁ ካብቲ ቸርች ድረግፋለሁ ሃሌሉያ ማማስ the blood of Jesus the blood of Jesus the blood of Jesus
بتلين سخا ميت كالي سخا ميت كالي بالوسك سخا ميت كالي سخا محارس سخا نأمر نخالق طاوت عامل لخني حدار عامل لخني سرح عامل لخني سب عامل لخني طاوت عامل لخني داغون عامل لخني نتي أمسكال كراني أرقام تزغل لكريستوس يدم الله ما قويتا هاللويا ما لا بس يا لا بس آمين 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 هاللويا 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 دم يسوع وعلهم دم يسوع دم يسوع دم يسوع نفسه كف منه نفسه كف سد حازول مكرقف دم يسوع وعلهم the blood of Jesus the blood of Jesus the blood of Jesus هذا ده حزننا لم يرقف في دله ده حزن كان قدر يرقف في دله I sense it in my spirit يسوع دم هاللويا wow the blood of Jesus the blood of Jesus the blood of Jesus the blood of Jesus the dynamos the resurrection power of Jesus na Christos highly na Christos na resurrection highly kamuta ተዘንቶ ኃይል ብዚ ይዘውራለሁ ኃይል ምስት ኮኔክት ኩን ምስት ኃይል ኮኔክት ኩን በቃ ሓንጎልና ደሓዞ ሓንጎልኩም ደሓዞ ልብለ ሓዘ አፍ ደሓዞ ለመፍታሕ ኮይኑ ኦፕና ፓጆ መንፈስ ቅዱስ ሓለሉ ሓድሽ ነገር ገብራለሁ ደም ኢየሱስ ሓድሽ ነገር ያርገራለሁ ኣብ ቅድሚ ደም ኢየሱስ ኣብ ቅድሚ መንፈስ ቅዱስ ደውድ ብነገደለ ኣብ ቅድሚ ጎታ ኢየሱስ ደብል ይሄዳል one minute أكسجبروا هاللويا إمنوا حواتي إمنوا الزجاج مستبلع الزدم سهته ده أثر النجر ده عتعة النجر ده خلك النجر كله كان برقف بك يأمن عليه بلوه يأمن عليه كم تدعى من كأي بك بر كريستوس ودع الله أمسك كراني وديه thank you Lord هادش نجر كنا نفتح كنا مقداس كنا محساب كنا مقداس كنا زيادة كلهم حاطين كبر عم نحسينا نيم هاللويا بزدم يسوع كن صدقنا هنا بزدم يسوع صدقنا هنا هاللويا اسك كبر بخلوا يسوع إنجرا على باريخو قريسو نتوم دك مزامرته بيوم زي سجايو وسدو بالعوبة لهم نحن هاب حنسا كن بلعنا والعلو أمسكنوا دما كم زنا بلهابهم زنا أنتي بزحات حدقت حدات زفسس زلونا حدش كنا دميو كابزخا كلهم ستايو سكب حنساب كنساتينا له عرض تسبابنا دحازن حدارنا دحازن دقنا دحازن شرچنا دحازن مغواسنا دحازن هيوتنا دحازن مأمورنا دحازن سبابر يدلو today there is something مفتاح يري الله مسبار يله كاب دم يسوع دبلز يلن اذا دم ابي لا يكون دم راحه يكون اذا دم يسوع ما شاء الله لما سبر الله بسم يسوع دحازن بيتي دحازن مغواس دحازن اذا محواتين حاتين دحازن نعي دحازن بسم يسوع قرص الله سلسلة يرقف هاللويا تقرص جمرات يبتخ هاللويا بتزرع نجر حما نجر عن حضارنا عن هيوتنا يمكن يودق بيسوع يودق على وجه نجر يودق بسم يودق بيسوع مودق كون هاللويا مودق كون وان من تسكاليس كان يودق إلى الله بق قال نجر يودق على هاللويا كل زرعي كات زرعي بق يبتخلو دعنا نثبته هو 1 minute يبتخلو something is cut كخوتر يدري له cut حضارة دحازة نجار دحازة كنتاتي دحازة بقى cut بقى يا ما شاء الله ما cut yes يزيد لكم على كبتخ يدري له سلسلات كبتخ أقمارات كبتخ بقى زوريات أنتين بقى تخيل تمس ولا حد يتقبل قد بقى أموره دأسر أموره لبي دأسر لما يبتخلو يبتخ stress depression يبتخ stress depression anxiety يبتخ دم يسوع the blood of Jesus بتخواجهم حواتي أجهم دأسرنا يلك بحج هاللويا لا
ማላላማስ ማላላማላላማላላ ሙሉ ዕድሜኻ ሓደ ሰብ ድቃወመካ የለን ሓደ ድቃወመካ የለን ከምቲ ሙሴ ነበርኩ ምስኻ ምኾነ ሓድገካን ኣይጥንጥነካን ይድብለዳ ደሎ ሃሌሉያ ማማማማ ሻላላማላላማ ሻላላማላላማስ ናይ ሙሴ ኣምላኽ ምሳና ኣሎ ማማማላላማላላ ሙሉ ዕድሜኻ ሃሌሉያ ሓደ ሰብ ኣይቃወመካን ይብለካ ኣሎ እግዚአብሔር ሓደ ሰብ ኣይቃወመክን እዩ ሓደ ሰብ ኣይቃወመካን ከምቲ ምስ ሙሴ ነበርኩ ምሳኻ ኾነ ይብለለኹ ሓድገካን ኣይጥንጥነካን እግዚአብሔር መንገዲ ኣብደብሉ መንገዲ ትገብር ዋን ተሓቦም ሃሌሉያ ይብተኻሎ ኣሕዋተይ I don't want to say it, but ይብተኻሎ ይበተኽ በተኽ በቃ ኣሰረና ኣነኽ ንኣይ ክትነግሩ ከይትነግሩ ትኽእሉ እዮም ንሰብ ከይዛርቦ ግን ኣምላኽ ትፈልጡ ይበተኸልኩም ክበትኽ ድማ ስኡል ይኮነን ደም የሱስ ከምዚ ሃሌሉያ ክሰርሕ ርአ ይፈትለ ይበትኻሎ ይበታትኻሎ በቃ ኣብ ቅድሚኻ ደውድብ ደኣሰረካ ህይወትካ ድሓዘ ሓዳርካ ድሓዘ ደቅኻ ድሓዝከ ህንቅልት ኣብ ደቅኻ ደሎ ኣባኻ ደሎ ይብተኻሎ ኣሕዋተይ life is spiritual everything is spiritual ሎሚ ተበታተኹ ካብ ቤተኤል ከም መጎሲያ ተባተኸ ዓመታት ደዓገተና ተበተኸ በስም ኢየሱስ ተበተኸ በደም ኢየሱስ ተበተኸ ዓመታት ደሓዘና ተበተኸ ዓመታት ደሓዘና ተበተኸ መጓሰት ሓዳርና ደሓዘ ተበተኸ ኩሉ ነፃ በቃ እግዚአብሔር ሓደ ክንኮንና ደለና ኩሉና ነፃ ድኾንና በቃ ሓንቲ ልቢ ተሓደ ካብ ሓደ በለፀ ደኮነሲ ሓንቲ ልቢ በቃ ደቂ ኣምላኽ እንሆ ደቂ ኣምላኽ ሃሌሉያ thank you lord the blood of jesus አንጽህ ነዚህ ቤት ይንጻ ነዚህ ቤት ምንጻ ይሆናሉ ሓዳርና ምንጻ ይሆን ነዚህ መጓስ ምንጻ ይሆን ምንጻ ይሆን the blood of jesus is working blood of jesus ደአተና ኣብ ሓዳርና ኣብ ህይወትና ኣብ ደቅና ኣብ ነገርና ሃሌሉያ ማማ ኣብ ኳየር ኣብ ሰባኽቲ ኣብ ደቀ ኣንስትዮ ኣብ ደቀ ተባዕትዮ ኣብ መንእሰያት ኣብ ኪድስ ደም የሱስ ነጽጋሎ ኣብ ሚድያ ኩሉ በቃ የስ ተበታቲኹ ኢሎም ኣሕዋተይ ሎሚ ሓድሽ ምርኮና ተመልስ እዩ ሓድሽ ዓመት እዩ ብሓይሊ ንንቀሳቐሰሉ ብትብዓት ንንቀሳቐሰሉ ደኒና ደይኮነሲ ሃሌሉያ ከድና ድመጻት ኣድኒና ኢና ንኸይድ ኣይኮነን በቃ ርእሱ ንሕና እንታይ መርገፂ እግርና እዩ ሃሌሉያ ጎይታ ተመስግነካ ኣለና the blood of jesus in a powerful way move ገብራለሁ the blood of jesus የእግዚአብሔር መንፈስ ተባረክ አመስግኖ ወስከህባቴ አመስግኖ ነፃ ሆይና ኢና ሎሚ ይረዳና ነፃ ሆይናና ማማ እንሻላላማሽ እግዚአብሔር አክሲደንት ድባልለን ሎሚ ሓድሽ ነገር ኮይን ለበሎ በቃ ክጽሊ ድኸልከለኒ ኣፈይ ድኽዓጾም ከይዝምር ድኸልከለኒ መሰውኤ ክሐድስ ሃሌሉያ ከይንብብ ቃል ኣምላኽ ከይንብብ ድጋታ ተረካ ነው ሎሚ ተቆሪጹ በቃ ሎሚ ገዛኹም ከይድኩም ሓድሽ ነገር ትሪኡ በቃ እዚ ክትርትር ድብለካ ጽልምት ድብለካ መጽሐፍ ቅዱስ ክትነንብ ክትብል እዚ ሎሚ ተበትኸልካ ሎሚ ከይድካ አንብብ ሎሚ ጸሊ ከይድካ ወርሽፕ ግበር በቃ ምስ ኣሕዋትካ ሓደ ኮይንካ በቃ በሓንሳብ ክንኮን ዓይን ሰዓርና ኣሕዋተይ በሓንሳብ ክንሓብር ከለና በቃ ኣይኮነን ካብቲ በሊጸ ካብቲ ይሕሽ ወፂና በሓንሳብ ኢየሱስ ልዑል ክብል ኮን ንሕና ትሕት ክንብር ኮና እንታይ ኾን ፈውሲ ድኾን አሜን ኣሕዋተይ በቃ እግዚአብሔር ከቢሩ ሎሚ እስከ ነፍስኩም ሃብዋ እዚ መንፈስ እዚ ከይከይድ እግዚአብሔር ይቆራርጾ ይደሎ በቃ እዚ መንፈስ እዚ ናይ በሓቂ እግዚአብሔር ንዓና ኢሉ ኣብዚ መወዳእታ ዘመን ንለቐቆ እዩ we love you god we love you thank you በልዎ እስከ thank you በልዎ ነፃ ወፄ ሎሚ ሓራ ወፄ ኣለሁ ሓራ ወፄ ነፃ ወፄ ሓራ ወፄ ሓዳራይ ነፃ ወፄ በቃ ነፍሴ ወፄ በቃ ተናገፈ ሰብ ብዙሕ ሎሚ በቃ ተናጊፍና ኢና ሓዋት ተናጊፍና በቃ ካብ ልሕጅ ድሕዘና ነገር የለን በቃ ሙሉእ ዕድሜኻ ሃሌሉያ ድቃወመካ ሰብ የለን ሙሉእ ዕድሜኻ በቃ እግዚአብሔር ከም ይድብለና ደሎ ቤተኤል ክንሳገርና ክንከይድና ምስ መንፈስ ቅዱስ ክንሓብርና እግዚአብሔር ይባረኽ ጎይታ ኢየሱስ ተባረኽ ስለድገበርካልና ሁሉ ተመስገን እግዚአብሔር ንወድኻ ለካ ድገበርካ ተመስገን መንፈስ ቅዱስ አታብሩኽ አምላኽ ተመስገን መላእክት አምላኽ ካሰባር ተባረኹ ነዚ ቦታ ተቋጸርዎ መመሊስኩም ጎይታ ተባረኽ ኖ ዝካባኻ ሆይና ነበር ንሕና ድፈለጥና ነገር የለን ደድሕሪኻ ክንከይድና ሃሌሉያ ነዚ ቦታ ተቋጸር ንኣማን ሓወይካ እግዚአብሔር ጸልየ ሁሉ ቅብኣት ከተብዝሓሉ ኣብዚ ደው ክብል ከሎ ስኻ ደው ክትብል ሃሌሉያ ናይ ቃል ኣምላኽ ጸጋ ናይ መምሃር ጸጋ እግዚአብሔር ስለ ደብዛሕካሉ ተመስገን ብኡ ጌርካ ስለ ትምህረና ተመስገን ገና በኣኻ እግዚአብሔር ካልእ ስለ ተፍሪ ብዙሓት መምሃራን ፓስተራት አፖስትላት ፕሮፌታት ስለ ተፍሪ መስገነካ ኣለሁ እግዚአብሔር እዚ ናይ ኣገልገልቲ ቦታ ስለ ደሎ ተመስገን እግዚአብሔር ኩሉ ሰብ ስለ ደገልግለካ ተመስገን ኣነን ቤተይን ግና ንእግዚአብሔር ኢና ነገልግል አሜን ንስኻትኩም ብሩኻት ኢኹም ተባረኹ
ኢየሱስ ጎይታዬ እግዚአብሔር ይባረክ ዝነበነና ጊዜ አምላክ ክብር ይውሰዶ እግዚአብሔር ይባረክ በሁሉ ነገር ጎይታ ይረዳናል አገልግልቴ ሁሉም እግዚአብሔር ይባርኩም ተም እጅድማ አምላክ ከም ፍቃዱ ኮይኑ ድማ ሎሚ መስካር ሳኹም ቃል ካፍል ብዙሕ ሰብ ናብዚ ይርኢ ኣለኹ እንታይ ኣለዎ ናብዚ ኦኬ እና እግዚአብሔር ይባረክ አምላክ ፍቃዱ ኮይኑ ድማ ሎሚ ምሳኹም ቃል ተምሃረኒ ኣብ ካልኦት ተምሃርኩ እግዚአብሔር ዘረዳአኒ ከም ናይ ጊዜው ድማ ሁሉ ነገር ይተሓዛሉ ናይ በሐቂ በጸሎት ጀመረ በመዘምራን ጀመረ እንደገና በጆሲ ሁሉ ነገር ተሓዛሉ ናይ በሐቂ አምላክ ዝርሖ ነገር አሎ ኣብዚ ገዛሞ እንታይ መልእክት ከዳሉ ንሓድሽ ዓመት ዝኸውን ኢለ ብዙሕ ሓሲበ በቃ ብልበይ ዝመፀ በቃ ንዓና ረዳና ب2025 كان عبي كم بتكسان تدالو نجر عبالاتا تعقب فورميشن تهب من قد تحزمه زي انا يلومي سبكت بقى منفساوي ابيات تبله ብዙሕ የድለና እዩ አይኮነን ክንደይ ዓመት ተመላሊስና ንሽ ታይለው ጥራሕ ዘለና ሰባት ክንከውን ኢልና ብዙሕ ዘለና ሰባት ንኸውና ወይንም ደሞ ምንም ለውጥ የምፃና ሰባት ንኸውን ይኸና እና አምላክ እስቲ በቃሉ ገይሩ እንታይ ከም ዝብለና ሎሚ ክሪኢና እሽተይ ጸሎት ክጽልይ አቦ ንባረኸካ ለና ነምስክነካ ለና ክብር ሁሉ ናኻ ይኹን ቃልካ كتمهرنا السعد ما نايتك ألف شيء كتبنا برهان كتبنا نتسللنا أبو بخلون أجر تبارخ نجبرون لنا خلونا أحد خبر خون يسوع من تسلل الله آمين دابير بارخ منفساوي عبيد انتهي مالتي بزح مد نجارات نري لنا كم حدا أدى حد حصان وليده نتحصان كميغيرا كم تعبيو كميغيرا كم تنكواخو ودياونو اب حسابه يمص ብዙ حسابات كحلوايو مندنغاغارم كحلوايو كم ودما نحنا كميغيرنا كم زنعبي كميغيرنا كم نلوت اب حسابنا كل شيء يمص كن ብዙ አይነት መንገድታት ሰባት ከተቀመሩ ይናለና እና እቲ ብዙሕ ምድንጋግራት ስለዘሎ ነት ዕቤትም ማንቀፍታ ክንከውን ይልና ስለዚህ ነት ህፃን ማሙሽና ይለና ብዙሕ ግዜ ስለዛረፍ ኣብዚ መስ እቲ ማሙሽ ተዓደ እንደር ከመይገራ ከምትንካባከ ከመይገራ ከምት ዕብዮ እንደር ዘይፈለጠት نتأدقتون كتكستاي كتكبر يا مالتي سلازي هيوتو خقصل كعبي كسفه تقبرو نجر الله نحن من دما كم كريستيانا دما كان عبي سلازي كن بزح عينس حساب الله بزح حد سبات ناي مصحف قدس حبريتا مسبساب يبرو نوت اندهر صحيفه ابيتكسن اندهر تملاليسي كونفرنس تخافي لي مصحف قدس انبيبه حد سباتم كوليج اندهر اعتي ዝብሉ ሰባት አሉ ሓደ ሰባት ድማ በቃ ብዛዕባ ጎይታ መፍላጥ ብዛዕባ ድሕነት መፍላጥ ብዛዕባ ድማ ጎይታ እንታይ ከም ዝገበረና እዚ ሁሉ ነገር ምሰብሳብ በቃ ናይ መንፈሳዊ ፍልጠት ዝመስሎም ሰባት አሉ ስለዚህ እንታይ ኢሉ ኢየሱስ ኣብቲ እሱ ከሎ ነቶም ናይ መምህራን ሊቅ يوم زبلو زنبرو انتهي بلو نايزل عالم هيوت اترخبو نامسلكو تمرت
ትምህርት ትምርምሩ ለኹም ይሉ እንታይ ማለት እዩ እንደገና ደጊሞ ትምርምሩ ለኹም ባይብል ስተዲ ትኸዱ ለኹም ቃል ትካፈሉ ለኹም ስብከት ሰማ ሁሉ ነገር ተሰማው ለኹም ግን ንዓይ ኣይትፈልጡን ኢኹም ህይወት የብልኩምን ምስ ኣይ ዝምድና የብልኩምን እንዳበሉም ካልኦት ድማ በቃ ሓሙሽተ ደረጃታት ናይ መንፈሳዊ ነገር ዝብል ይጅምሩ ሓደ ክውድዋ ከሎ ካልኣይ ክውድዋ ከሎ ሳልሳይ ክውድዋ እዚ በቃ ኣይሰርሕን እዩ ንድኻም እዩ በቃ ብኡ መንፈሳዊ ዕቤት ኣይመጽን ካልኦት ድማ ሃይማኖታዊት ስርዓታት ብምግባር በቃ ናይ መንፈሳዊ ነገር ማለት እንዴ ብዙሕ እንድሕር ንጎይታ አገልግሌ ወይ ብዙሕ እንድሕር መስኪሬ ወይንም ብዙሕ እንድሕር ኣብቲ ቤተክርስቲያን ትገብሮ ነጥፍታት ተኻፊለ ብኡ መንፈሳዊ ዕቤት ይመጸለይ ኢሉ ይሓስቡ እዚ ድማ ናይ ሓቂ ኣብ ድኻም ወሰደን በርናውት ዝበሃል ነገር ከም ዘሎ ክንርዳእና እና ብዙ መንፈሳዊ ዕቤት ኣይመጽን እዩ ካልኦት ድማ በቃ መጽሐፍ ቅዱስ ኣይትግበር ዝበለዎ ነገር ከይገበርና እዚ ገዲፍና እቲ ገዲፍና በቃ ናይ ክርስትና ጉዞ በቃ ከአስተማቀናዮ ከይኾነ ተጻዊናዮ ንኸይድ ነገር ኢሎም ደሞ በቃ ሳቱ ድማ እሱ መንገዲ ናይ መንፈሳዊ ዕቤት ዝመጸሉ ኢሎም ዝኣምኑሉ ቶም ናይ መጨረሻ ድማ ምንም ነገር ዘይገብሩ ሰባት ምንም ዘይገብሩ ሰባት እዩ ጸሎቶም እንታይ አምላኽ እንድሕር ተዕበኒ ተደሊኻ በቃ ሰኻ ኢሎም በቃ ትኺሎም ይምሰማናሉ ሰባት እዩ ስለዚ እዚ ዝርዝር ርኢና እሞ መንፈሳዊ ዕቤት ከም ዘድልየና ኩልና ንፈልጥ ኢና አይኩን ኩልና ንፈልጥ ኢና ስለዚ እንታይ እዩ መንፈሳዊ ዕቤት መጽሐፍ ቅዱስና ዝነግረና ስለዚ መንፈሳዊ ዕቤት ማለት መስርሒ ለውጢ እዚኣ ዲፊኒሽን ያውቅ መስርሒ ለውጢ ኣብ ውሽጢ ዝነብር ህይወት ክርስቶስ ርክብ ኩነት ብዝያዳ ንምግላጽ ይብል እንታይ ማለት እዩ ቀስ በቀስ ሂደታዊ ዝኸውን ኮይኑ ኣብ ውሽጥና ኢየሱስ ዝነብረሉ እሱ አጋሂድና ክንገልጽ ክንጅምር ከላ እዚዩ መንፈሳዊ ዕቤት ይብለን ስለዚ እቲ ማሙሽ ተጻን እንደ አበየ እንደ ሰፈሐ ክኸይድ ከሎ ህይወቱ እንዳቀጸለ ከም ንፈልጦ ናትናም ድማ ከም እዩ ማለት እዩ መንፈሳዊ ቀስ እንዳበለ ናይ ሂደት ኣብ አና ዝኣተው ክርስቶስ እንዳገለጽና እዩ ንመጸሉ ሂደታዊ ፕሮሰስ እዩ መንፈሳዊ ዕቤት ስለዚ ናይ ሎሚ መጽሐፍ ቅዱስ ክፍልና ካልኣይ ጴጥሮስ ምዕራፍ 3:18 እዩ ካልኣይ ጴጥሮስ ምዕራፍ 3:18 ከም ብወይ ግና ብናይ ጎይታን መድኃኒናን ኢየሱስ ክርስቶስ ጸጋን ፍልጠትን እበዩ ንዑ ሐዘን ንዘላለም ዓለምን ክብሪ ይኹኖ አሜን ይብል እንታይ ይብል ብናይ ጎይታን መድኃኒናን ኢየሱስ ክርስቶስ ጸጋን ፍልጠትን ከመዩ ሰብ ዝዓቢ ብጸጋን ፍልጠትን ኣብኡ ከይረሓቕና ሐዋርያ ጴጥሮስ ድማ ኣብ ቀዳማይ ጴጥሮስ ምዕራፍ 2 ካብ 2 ናብ 3 እንታይ ይብለና እግዚአብሔር ሕያው ምዃኑ ጥምኩሞ እንተኮንኩምን ብኦ ምእንቲ ክትዓብዩ ከምቶም ሕዚ ተወለዱ ህፃናት ነቲ ጽሩይ መንፈሳዊ ጸባ ባሃጉዎ ይብላል
መንፈሳዊ ዕብየት ከለና ንደሊ ግን ከመይ ኣብዚ ነጊሩና ከምቲ ህፃን ዘድልዮ ነገር እንዳወሰደ ከምዚ ዓቢ ከምቲ ማሙሽ እዩ መንፈሳዊ ዕብየት ናይ መንፈሳዊ ዕብየት ከይረአይና ይኽእል እዩ ኣይረአይኒ ግን ምሳሌ እንዳሃበናዮ መንፈሳዊ ዕብየት ከምቲ ህፃን ከምዚ ዓብዮ ከምዚ ሰፍሖ እዩ ይብለና ስለዚ መንፈሳዊ ዕብየት ምስቲ ህይወት ተተሓዘ ማለት እዩ ኣይኮነን መንፈሳዊ ዕብየት ናይ መደብ ናይ ምግባር ኣይኮነን ናይ ፕሮግራማት ምክፋል ኣይኮነን ናይ ቤተክርስቲያን ተዳልዮ ትምህርቲ ክስታ ኣይኮነን መንፈሳዊ ዕብየት ምስቲ ህይወት ተተሓዘ እዩ ስለዚ እቲ ህይወት ከናወነ ቦታ ድማ አሉ እቲ መንፈሳዊ ዕብየት ኣብ ቤተክርስቲያን ምዕባይ አሎ ኢልኩም ከይትጽበዩ እታ ቤተክርስቲያን ዚያ ቦታ ነቲ መንፈሳዊ ዕብየትኩም መንገዲ ተትሕዝምበር እዚያ ቦታ መንፈሳዊ ዕብየት ዝከናወናላ ቦታ ይኮነትን መንፈሳዊ ቦታ ዝከናወናሉ አበዩ ህይወት ኣብ ትገብሩሉ ቦታ እዩ ኣብቲ ትነብሩሉ ቦታ ኣብቲ ስራሕኩም ቦታ ኣብቲ ሓዳርኩም ኣብቲ ኣነባብራኩም ኣብቲ ከምስ ካልኦት ትራኸቦ ኣብ ህይወት ዘለዎ ቦታ እዩ ዝብለና እና ኢየሱስ እንታይ ኢሉ ኣብ ዮሐንስ 10:10 ኣነ ግና ህይወት ምንቲ ክትረክቡም እየ ዝመጻኹ ኢሉ እቲ ህይወት ድማ ዝበዝሕ ህይወት ዝተትረፈረፈ ህይወት እቲ እንግሊሽ ብጣዕሚ ጽቡቅ ገይሩ ገልጹ abundant life ይብሉ ኢየሱስ ዝመጻ ህይወት ክህበና ረዲኩም ትማሙሽ እንታይ የድልዮ ህይወት ኣይኮነን ከዓቢ ህይወት የድልዮ ንሕና ደሞ መንፈሳዊ ነገር እንታይ የድለና ህይወት ከንዓቢ ክንሰፍሕ ህይወት የድለና ኢየሱስ ዝመጻ ህይወት ክህበና እቲ ህይወት ድማ ህይወት ጥራሕ ኮን ተትረፈረፈ ህይወት ደስ ብል ህይወት ሰላም ዘለዎ ህይወት ስለዚ እቲ መንፈሳዊ ህይወት ዕብየት ዝርከብ ብዝምድና እዩ ማለት እኮ ኣይኮነን ዝምድና ምስመን ዝምድና ምስ ሓደ ሰብ እሱም ኢየሱስ ክርስቶስ እዚዩ በቃ መንፈሳዊ ዕብየት ዘምጽ ማለት ቀስ በቀስ ሂደት ዘለዎ ማለት ኣይኮነን ቲ ዲፊኒሽን ድሕሪናዮ ቀስ በቀስ ህይወት ኢየሱስ አባና እንዳተገለጸ ኸይድ ከሎ እዩ መንፈሳዊ ዕብየት መጽ ማለት እግዚአብሔር ይባረክ ስለዚ ኣብት ካልኣይ ጴጥሮስ 3:18 ክልተ ንጥረ ነገር ነጊሩናል እቲ ንጥረ ነገር ጸጋን ፍልጠትን ይብለና እዚን ጸጋን ፍልጠትን ብመን በሓደ ሰብ ብመን ሰብ በኢየሱስ ክርስቶስ እዚን ኢንግሪዲየንት ናይ መንፈሳዊ ዕብየት ብጸጋን ፍልጠትን ኣብ ፕሮግራማት ኣይኮነን ብጸጋ ፍልጠትን ኣብ መደባት ኣይኮነን ፍልጠት ገብሮ ሕብረት ኣይኮነን ብጸጋን ፍልጠትን ናይ ሓደ ሰብ ናይ ኢየሱስ ክርስቶስ እዩ ስለዚ ዕብየትና ኣብ ምንታይ ኣሎ ኢልና ንፍትሸሉ ጊዜ እዩ ማለት ኣሕዋተይ ስለዚ ዕብየት ዝተሓዝ ምስ ህይወት እዩ ህይወት ድማ ምስ ዝምድና ኢየሱስ ንገብሮ ነገር እዩ ስለዚ እዚ በቃ አጸቢቅና ክንፈልጦ እደልለሁ እና
እቤት ኣብ ጸጋን ፍልጠትን ኮይኑ እንድሕር ፈሊጥናዮ ሎሚ ዲሳይድ ምግባር ኣለና ማለት እዩ በቃ ከዓቢ እደለኹ መንፈሳዊ ምንነተይ መንፈሳዊ ኩንነተይ ክልወጥ እደለኹ በቃ እዚ ናይ ንእሽተይ ለውጢ ጥራሕ ብቻ ምርኣይ ንዓይ ኣዕግበኒን ኢልና ክንሓርቕ ኣለና በቃ ክንበራበር ምኽኣል ኣለና እዚ ዓብስ ውሳኔ እዩ ኣብ ቤተክርስቲያን ክንከይድ ከለና ክርስቲያን ኮይና ምኻድ ኮይኑ ካይኾነ ኣብቲ ቤተክርስቲያን ከይድና ንረኽቦ ኢየሱስ ህልኡኑ ደሊና ምስኡ ክንራኸብ ምስኡ ካብኡ ክንሰምዕ ካብኡ ክንመሃር ቤተክርስቲያን እኸይድ ዝብል ኣሳሰባ ካድረና በቃ ቤተክርስቲያን ክንከይድ ከለና ዝኸደሉ ንኢየሱስ ክረኽቦ እዩ መጽሐፍ ቅዱስ ክነብብ ከለና ኣብቲ መጽሐፍ ቅዱስ ዘሎ ኢየሱስ ክፈልጦን ክዛረበኒ ተሐቁ ከፍልጠኒ ኢልና በዚ ኣሳሰብ ክነብብ ለና እቲ መጽሐፍ ቅዱስ ክንጸልይ ከለና ድማ ምስ ኣምላኽና ንራኸበሉ ኣምላኽ ድማ ንዝፈቶ ዘዛርቦ ከም ዝኾነ እንዳተረዳና ድሕር ጌርናዮ ኣሳሰብና ይቕይር ማለት እዩ ስለዚ ዓላማ ናይ ኣምላኽ እንታይ እዩ ኣብዚ ኩሉ ናይ ዓላማ ኣምላኽ ሓደ ነገር እዩ በቃ ናቱ ክብሪ ንመግለጽ እዩ ጎይታ ክብሪ ዝደሊ ኣምላኽ ጎይታ መንፈስ እዩ ባዕሉ መፅኡ ንኩሉ ሰብ ከሪ ደስ መበሎ ግን መንፈስ እዩ ግን ናቱ ክብሪ ከርኢ ኢሉ ንዓና ፈጢሩና ናይ ብሓቂ እዚ ሓፋሻዊ መንፈሳዊ ነገር ክርኢ ከለና እቤት ብዙሕ ኣይራእየን እዩ ንምንታይ ካብ ፕሮግራምናት ኮ ኣይጎደልና بدم بنصلي بدم في الشرش نكافل بدم بكل نجار نجبر نصوم كل نجار تجبر نجار نجبر ندم زمدنا دم ما يسوع علنا تعالي أنت هاي وتشجرو سواء زي عبيولو نجار عبت زمدنا يو تقول تشجر عبت زمدنا تزمدنا عقتشو عند حرسيتو كل ندحر غيرنا ምንም በቃ ለውጥ አይንሪና አቅጣጫው ክሪና በታች አቅጣጫ ናብ ኢየሱስ ናብ አምላኽ ክብሪ ንክረክብ ምግባር አለና ማለት ነው እቲ ንገብረው ነገር ሁሉ ናብቲ አቅጣጫና ከሕዛለው ማለት ነው መጀመሪያ ጸጋን ዲፋይን ክንገብራለን አንታዩ ጸጋ ክልተ ኢንግሪዲየንት ይቡናል አይደል ጴጥሮስ ጸጋን ፍልጠትን ኢየሱስ ጸጋ እግዚአብሔር ንዓና ዝህበና ዘይግባአና በጎይታ ኢየሱስ ዝረኸብናዮ ሰናይ ጉድነስ እዩ በቃ ስጦታዩ ዘይግባአና ሰናይ ነገር እዚህ ካብ አምላኽ ንቀበሎ እምበር በጉልበትና ናቱ አይኮነን እዚህ ጎይታ ዝለቀልና እዩ ዝህበና ሓደ ሰባኽቲ እንታይ ይብሉ ኣነ ሸይጣን ኮይኔ ነይረ ይብሉ ንሰብ አምላኽ ዝሃቦ ጸጋ ከይፈልጥ ምግባር ይብሉ ረዲኩ እንድሕር ጸጋ እንድሕር ዘይተረድአና ኣብ ጌጋ መስመር ኢና እንትለና ኣበይ ይኺደና መስለኩም ኣብ ሕጊ ኣብ ብሉይ ኪዳን እዩ ዝወስደና ኣብ ሕጊ ድማ 10 ትእዛዛት ኣለዋ እሰን ድማ እዚ ግበር እዚ ኣይትግበር እዚ ግበር እንዳበሉ ብናይ ካልእ ዓይነት ስርዓት ጎይታ ዝወድኦ ስርዓት ዝቀየሮ ስርዓት
ድማ ኣብኡ ድማ ህይወት ዘይብሉ ነገር ሕግ እንድሕር ከይድና ካብዚ ናይ ኢየሱስ ክርስቶስ ዝምድና የውፃአና ኮምፕሊትሊ ጎይታ እንታይ ይብለና እንዴ ኣብኡ ብቲ ተኣምንተ ኮይንካ ኣነ ኣያድልካኒ በቃ ፀጋ ኣያድልካኒ ብበዓልኻ ክጸድቕ እንድሕር ትደሊ ተኮይንካ ብፃዕሪኻ ስለዚ እዚ ብደንቢ ክንፈልጦ ኣለና ስለዚ መንፈሳዊ ዕቤት እቲ ካብ ጎይታ ንቕበሎ ክረድአና ኢሉ ንቐበሎ በቲ ብጎይታ ኢየሱስ ክርስቶስ እንድረኸብናዮ ጸጋ ይበሃል ታካልኣይ ኢንግሪዲየንት ድማ ብናይ ኢየሱስ ክርስቶስ ብዝፈጥነናዮ መጠን ንረኽቦ ፍልጠት ድማ እዚአን ክልቲአን እየን መንፈሳዊ እድገት ዘምፃእ ዕብየት ስለዚ ኣሕዋተይ እዚ እንድሕር ተረዲእና ናይ ብሓቂ ዓይንና ክበርሕ ኣብ ኢሳይያስ 43 ካብ 6 እስካብ 7 እንሳመሪ እንታይ እዩ ዝብል ወዲ ሰብ ተፈጠረ ንእግዚአብሔር ክብሪ እዩ ዝብል ኣነ ወዲ ሰብ ዝፈጠርክዎ ንክብረይ እዩ ብለን ኩሉ እቲ ብስመይ ዝተፀውዐ ንክብረይ ዝፈጠርኮ ይብል ስለዚ ንሕና ንኣምላኽ ክብሪ ተፈጠርና ሰባት ኢና እሱ ንዕኡ ክብሪ ክነርኢ ተፈጢርና ግን ኃጢአት ብዝበሃል ነገር ካብኡ ተፈሊና ግን እቲ ዋና ተፈጠርናዮ ምክንያት ግን ክንፈልጦን ኩሉ ሸዓልና ኃጢአት በመጽሐፍ ቅዱስ ክገልጸና ከልኖ ውድቀት ሰብ ናይ አምላኽ ክብሪ ከመጽእ ስለዘይከኣለ እዩ ዝወደቕ ወይንም ድማ ሓደ ሰብ ዝተፈጠረሉ ናይ ጎይታ ክብሪ ክነብር ስለዘይከኣለ እዩ ኣብ ኃጢአት ወዲቑ ኣብ ሮሜ 3:23 እሱ እዩ ዝነግረና ኩልኩም ኣጢኹም ክብሪ አምላኽ ጎዲሉኩም ሓወይ ጆሲ ዘጊመዋል ሎሚ እግዚአብሔር ይባረክ ስለዚ እንታይ እዩ እዚ ናይ አምላኽ ክብሪ ክርዳእና ኣሎ እንታይ ኢልና አምላኽ ክብሩ ዝደሊ አምላኽ ንፈጠረና ንክብሩ እዩ ስለዚ እንታይ እዩ ክብሪ አምላኽ እቲ ክብሪ አምላኽ አባና ክግለጽ ይደሊ ከመይ ንሕና በቲ ህይወት በዘለና ንአምላኽ መስተንቀራዊ አምላኽ ከም ዝኾነ ክንገልጾ ይደልዩ ናይ ሰብ አቃልቦ ንኡ ክጥምቱ ምግባር የድልዩ አምላኽ ዓቢ አምላኽ ከም ዝኾነ በህይወትና ክንገልጾ ይደልዩ አምላኽ ንብዙ ሰብ ክጋሓድ ይደልዩ ለዚ ኮዩ በህይወትና ናይ አምላኽ ክብሪ ንገልጽ ለና እታ ዲፊኒሽን ናይ መንፈሳዊ ዕቤት እሳ ኣብ ውሽጥና ዝሓደሮ ኢየሱስ ምግላጽ ማለት እዩ ንክብሪ አምላኽ ንኦይሉ ድማ ፉል ታይም አገልገልቲ ገይሩ ፈጢሩና ማለት እዩ ግን በኃጢአት ምክንያት ተባሪና ሕጂ ድማ ንኣብ እቅፉ ዝመጻና ሰባይ እዚ ክረዳእና አለው ማለት እዩ ስለዚ ዕብየት ምንታዩ ተሓዝ ምስ ህይወት እዩ ህይወት ድማ ምስ ዝምድና ኢየሱስ እዩ ተሓዝ
ኣብ ቆሮንቶስ 10:31 በጣም ደስ ትብል ቃል አለ ቀዳማይ ቆሮንቶስ 10:31 እንታይ ይብል ኩሉ ንክብሪ አምላኽ ግበርዎ ኩሉ ንገብሮ ንክብሪ አምላኽ ክንገብሮ ክንጀምር ከለና እግዚአብሔር በህይወትና ክኸብር ከሎ እቲ ንገብሮ ሁሉ ድማ ንሽተይ ይኹን ዓቢ አምላኽ በዚያ ይኸብር ዶ ወይስ አይከብር እንዳበልና ከንሓትት ይደልዩ እንድሕር አምላኽ ዘይከብር ተኾይኑ ምግዳፍ ኣለና እንድሕር አምላኽ ዝኸብር ለኾኑ ክንገብሮ አምላኽ እዩ ደስ ብሎ ስለዚ ጎይታ አቴንሽን ይደልዩ በህይወትና ከነዕብዮ ይደልዩ ሰባት ንዓና ሪኦም ኢየሱስ ክርኢ ይደልዩ በቃ እዚኡ ዋና ናይ ጎይታ ዓላማው ናይ በሐቂ አፍ ቃል ከይውፃና በህይወትና ሰባት እዚ ጎይታ አለው እዚ ዝኾነ ነገር አለው ክብሉ ክኸሉ አለው ህይወት ስለዚ ዝምድናና ምስ ኢየሱስ بفلتاتن بتصقان ندعبينا نأتو تخوينا منفساوي هيوتنا تولو نتغير خيدو أبيتم كمزي أي بحق أبيت زمزة كمزي كابون تايبلو واي ماموش نويح كادو نبل نجمر معناتيو ማለት ሰባት በመንፈሳዊ ከዓብዩ ከለው ተጋሂዱ ይራእይ ማለት እዩ ኤቪደንት ይኸውን ማለት እዩ እግዚአብሔር በህይወትና ክብር እንዳሃብናዮ ተኸና እሱ የስፋህናዮ ቅድም ከም ዝበልና ክብሩ ዝደሊ አምላኽ እዩ ነገር ገልተለና በህይወትና ክብሩ እንዳራአይና መንፈሳዊ አብየት ባልሱ ዲፊኒሽን ከይትርስ ኢየሱስ አውሽቲ አትዩ ዘሎ አጋሂና አውፂና ክንገልጾ ኸለና ድማ ሓደ ነገር ከይንርሶ the more እቲ አውሽቲ ዘሎ ኢየሱስ እንዳገለጽና እንዳሰፋህና ክንከይድ ከለና ናይ አምላኽ ክብሪም እንዳገለጽና ኢና ንኸይድ ብዙ መጠን ስለዚ ክብሪ አምላኽ ይደልዩ እሞ ንሕና በቃ አምላኽ ንገግለና አምላኽ ኩሉ ክብሪ ወስዶ እና በቃ እንዴ what's for me ንሕቶ ጽቦዩ ምሕታል ዝኹሉ ንገብራለና አምላኽ ክብሪ ወስዶሎ እና ንዓይ እንታዩ ይና ጽቦ ሕቶ ናይ በሐቂ ንአምላኽ ክንህብ ከለና ንአምላኽ ንሃብ ካይኾነ እቲ ዝሃበና ውሽጥና ዘሎ ብጽጋን ፍልጠትን እንዳዓበናዮ ክንከይድ ከለና ኢየሱስ እንዳተገለጸ በህይወትና ካብኡ ናይ አምላኽ ክብሪ እንዳ ሰብ እንዳራአዮ እንዳ ይመጽ ማለት መንፈሳዊ ዕብየት እሱን እዚ መልስ አበይ ዝህበና መስለኩም ኣብ ማቴዎስ 6:33 እዩ ዝህበና ዝመጽ ዝገርመኩም ነገር ማቴዎስ 6:33 እንታይ ይብል ትፈልጡ ቃል እኮ በጣም ዝገርም እንታይ ይብል ኩሉ
ቅድመ መንግስቲ ማፍራት ጽድቅ ድለዩ ኩሉ ድማ ይውሰኸልኩ እዚ ተስፋ ቃል ይወቅ ተስፋ ቃል ስለዚህ ጎይታ በህይወትና እንዳኸብርናዩ ከመጽእ ከለና ሞር ጸጉ እንዳለቃቀና ይመጽእ ማለት ናይቲ ዝምድናና ምስ ኢየሱስ ዘለና እንዳጠበቀ ከመጽእ ከሎ ጸጋን እንዳተራእዩ ዝመጽእ ይልቀቀልና በቃ ጸጋ ስለዚህ እዚያ ሓደ ሰብ ክንበበለ ይደል አምላኽ እዚ ግበሩ ኢሉ ስቂሉ ጠንጢኑ ዝኸይድ አምላኽ አይኮነን ቅድም መንግስቱ እንድለዩ ጽድቁ እንድለዩ ኩሉ ኩሰኸልኩም ኩሉ እንደገና ድማ ተስፋ ድማ ይህበና ከመይ ገይሩ ክስታይ ከም ዝገብር መን አሎ ካልአይ ቆሮንጦስ ምዕራፍ 3 17 ዘንብበልይ ጎበዝ ዝኾነ እስቲ ካልአይ ቆሮንጦስ ምዕራፍ 3 17 ቀስ ሲሉ ክነመቅሮ من እሺ ጆሲ ጎይታስ መንፈስ እዩ መስቲያት አጠመትና አብ መንፈስ አሜን እንታይ ዝብል እንድሕር በህይወትኩም ሽመይ ከፍ አቢልኩም በህይወትኩም ናተይ አጀንዳ እንድሕር አካሂድኩም ወንጌል ዘቢኩም ማለት እዩ እንድሕር ክብር ናተይ በህይወትኩም አሪኹም እንድሕር ንሽመይ ከፍ አቢልኩም እንድሕር ሰባት ንዓይ አፋሊጥኩምኒ እንድሕር ክብረይ በህይወትኩም አሪኹምኒ እንታይ ዝብል እንታይ መስተያት ከም በመስተያት ጌርና ንሪዮ እንዳጠመትናዮ ንኸይድ አሜን እንታይ ማለት ይመስለኩም ኣብቲ መስታወት ክሪኦ ከለና ንዓና ኢና ንሪኽ ኣብቲ መስታወት ክሪኦ ከለና ጎይታ እንታይ ይብል እቲ ናተይ ዝሃብካኒ ክብሪ ንዓኻ ተመሊሱ ክመፀካ እዩ ዝብል ዘሎ ኣይ ብሓቂ እንታይ ይብል ካብ ውሽጥኻ ክቕይረካ እየ ነገራትካ ክዕሮ እየ ሰባት ክቕይሩኻ ዘይከኣሉ ነገራት ክቕይሩኻ ዘይከኣሉ እስኻ ህይወትካ ንዓይ ትሃበኒ ምስ ጸጋን ምስ ፍልጠትን ተዓቢ ምሳይ ኮይንካ እቲ ኩሉ ክብሪ መልሲ ንዓኻ ክብሪ ክቕይረካ ኢንሳይድ ኣውት ክቕይረካ እዚ ተስፋ እዩ ናይ ብሓቂ ከምዚ ዓይነት ኣምላኽ ኢና ስለዚ ሎሚ እንታይ ተማሂርና ክልተ ኢንግሪዲየንት ብጸጋን بفلتة مأبع تتسقى يدلي النايو نبوسح نجر النبابرة حيال بود حينا النبر بزح رداتها يدلينا زي كريستياناوي تقدس نابرا كنبر مسؤو تتعبيقنا مستزمدنا تتعبيقنا عن خير تسقى يدلينا تسقى دما تلقق مست ناي كريستوس زمدنا بتابقنا يو متن تسقى نطلقنا نطلقنا يخدمات أهوات مستر يكونن
መንፈሳዊ ዕብየት እዚዩ ብጸጋን ብፍልጠትን ምዕባይ እግዚአብሔር ይባረክ ክንጽልይና ወአምላኽ ንባርኸካ ኣለና ነመስግነካ ኣለና በኩሉ ነገር ስለረዳኻና እዚ ንሓድሽ ዓመት መልእኽት ስለዝሃብካና ነመስግነካ ኣለና አቦ ብጸጋን ብፍልጠት ኢየሱስ ክርስቶስን ክንዓቢ በዚያ حدش عامت كلتشنا 25 كثرنا كتحجزنا بيسوع كريستوس منصلنا نابو إذا حقي نمس فلتنا يو كابلومي ساعة جميرو وين كاب نصبح نجو جميرو عرعنا كله نجرنا نخبرخا أتأميتنا بتسقخان بفلتت كان كنعبي سلزا محركنا أبو تبارك بنجر كله نبارك كالنا بيسوع اسم آمين